ወውእቱ ዘሳለ ኩሎ ዓለም በአሐቲ ቃል
Hallelujah.
ጸሎት
ዳዊት ነቢይ በከመ ጸለየ ኀቤከ እግዚአብሔር አምላክየ እንዘ እምልከ መዝጸወትየ ወኮብየ ወታድኅነኒ እምጸላእትየ ወዐቃብየ ትከውነኒ ወትቤከ መእመንየ ወዘመነ ፍርቃንየ ረዳእየ ወምስካየ ወሕይወትየ ወታድኅነኒ እምደገፋእየ ሃሌሉያ ስብሐት ጽዮን ንጉሥየ ወአምላክየ ሚካኤል መልአክ ሰአል ወጽልይ በእንቲአነ ወበእንተ ነፍሰ ኩልነ መላክየ ይቤሎ መላእክት ሰብሮ መናከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ወጉባኤ ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኖዋን ሰላም ለክሙ ማኅበረ ሰማይ ወጻድቃን ሰላም ለክሙ ማኅበረ ሥላሴ ጉባኤ ወሰላም ለማርያም ዘሳክረን ማኅበረ መላእክት ወሰብ ታየነ ክርስቶስ ሰላም ለክሙ ሶበ ገጽታሙ ለውዳሴክሙ ፍሬ ማኅሌት ምሳሌ ምስሌ ሃልው ወምስሌ የቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማእካሉ ለማርያም ሰላም ተሳተፈ ስብሐት ሉስ ሰላም ለመላእክት ወለማዕረገ ኩሉ ጽሑፋነ መልክዕ ወስም በሰማይ ዘላይሉ ሰላም ለአብ ገባሪየ ኩሉ ዓለም ለወልድ ሰላም ወለመንፈስ ቅዱስ ለማርያም ሰላም ለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ለጻድቃን ሰላም ዘእምቅድመ ዓለም ነጋሲ ለወልደ
ወልድ ሰላም ስጋ ማርያም ወለመንፈስ ቅዱስ ሰላም ኃጢአት ዓለም ደምሳሴ ኃይል የሥላሴ ወፀወን የሥላሴ በስመ ሥላሴ ተቀደሰ ለሮያን በአካል ዓለመክሙ እምኔክሙ አሐዱ እግዚአብሔር ቃል ተፈጸመ ተስፋ በማርያም ድንግል በቀራንዮ ተተክለ መድኃኒት
ተክለ
Oh
ህየንተ አእማድ ክርስቶስ ኖተያት ነቢያት ራግናት ሐዋርያት መስቀልከ እግዚኦ እንሲኤሞታን ረዳኢሆ ኦሙ ለእለ ውስተ ሰርም ዛሄኑ ለባ አሂር ወመርሶ ለአ ሄማር አብ ወእም ለኩሉ ዓለም ክርስቶስ ህየንተ ነቢያት
መስቀል
ተፈጸመ ተስፋ አበው በማርያም ድንግል ወበቀራንዮ ተተክለ መድኃኒት መስቀል ሰላም ለክሙ ሚካኤል ወገብርኤል
ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል አፍኒን ወራጉኤል ወሳቁር ወሰላም ለቅዳሴክሙ ጓሃነ ሰማይ ዝክሩነ በጸሎትክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል አፍኒን ወራጉኤል ወሳቁኤል ሊቃናተ ነደ ሰማያዊ ማይፈል በንጥብጉ ቀብዋ ለዛቴ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል አፍኒን ወራጉኤል ወሳቁኤል ወሰላም ለከናፍርክሙ ከመ ትቀቡነ ተማይጸነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለ ትሴብሑ መላእክተ ሰማይ ሳሉ ለነ አስተምረን ቅድመ መንበሩ ለእግዚእነ ሰላም ለከ ሊቀ መላእክት ሚካኤል ወዲበ ሰናይት ከአዲ ለሰብእ አሐዱ ለባርኮ ለቃል በዙዝ ዲበ ከመ ትተንብል በለሥጋው ነባሰነረከል ሰላም ለክ ንስረ እሳት ዘራማ ማህሌታይ ሚካኤል ማርኢረ ዜማ ለረድኤትከ ንቤነ ሲማ ለማይበረ ከዋእቀ ወብእማ እምራደነኪ ራቅኑሃ ወግማ ሰላም ለሚካኤል ዘነድ ሱራሁ ይትካህን ወትረ በበምስዋዩ ቅዱሳን አሐዱ እምለይተርኩ ሐዋዝ በአርያም መኃልዩ ነጎድጓደ ስብሐት ግሩር ይደምቅ ጉህናሁ ለልሳንከ መዝሙረ ቅዳሴ ዘነበልባለ ወለድምፀ ቃል ከሐዋዝ ቀርነ መንግሥቱ ለቃል ሞገሰ ክብሩ ሚካኤል ለተላፊኖስ ባሕል አልቦ ዘይማሰለከ በልማደ ምሕረት ወሳይል እንምልበባዲታ እትከ ማርያም ድንግል ንውየት ዝክረ ውዳሴሁ ለነቢያት ወሐዋርያት ለጻድቃን ላዕላፍ መላእክት ዘራማ ኃይላት ለምልዕተ ጸጋ ማርያም ቡርክ ወለስክ ወልዳ ነባቤ እሳት ንውየት ዝክረ
ድሶታ ለመንፈሳዊ ትርግ ዘመናሉ እምከናፍሪሃ ይውዛሊ ተጸረ ማሕፀና እሳት ዘኮርየብ ወያዋያን ነድወላን ማሕፀንች እግዝእትየ ማርያም ይከብር ምስብእት እምጽርዓርያም ዘላኢሉ ወእምኪሩቤል ትርብእተ ተሳተ አውራ ወአምስተ ለተጾረ ዘይጸወር መለኮተ አግመረ ዘይትገበር እሳተ ምንተ አስዮ ለእግዚአብሔር አሐተ በእንተ ኩሉ ዘገብረ እሞ አስምሮ ግብተ ማርያም የዘምየኪ እሳት ድረበዛ ልሳኑ ዘለኪቤተ ሰላም ለአፉኪ አፈ በረከት ወአንቀጽ ቅዱስ መጽሐፍ አማጽንኒ ማርያም በኪዳንኪ ውቁፍ ይታፈር ቅድመ ወልድኪ ወላዲሁ አእላፍ አመሰ በልሳን ይትመተር ወይታተማ ዘመንክ መሰረተ ሕይወት ማርያም ወጥንተ መድኃኒት ዘእምቀዲሙ ከያጄ ሰናይ ዘበረተረ ለቤዛ ዓለሙ እግዚአብሔር ይትባረክ ወይትሐቆት ስሙ። ኃይልነ መስቀል ጽንዕነ መስቀል ቤዛነ መስቀል መድኃኒተ ነፍስነ አይሁድ ክህሉንነሰ አምን ወለአመነ በኃይለ መስቀሉ ድህነ ሰላም ለዝክረ ስምከ ዘኢረከቡ ተፍጻሜተ መላእክተ ሰማይ ወምድር እለ ለመዱ ስብሐተ ዳንኤል ተወከም ታቅረብ ኩንሲተ ዘሰተይከ በእንቲአነ ከርቤ ወሐሞተ በሞተ ዚአከ ከመ ትሞተ ሰላም ለስዕርተ ርእስክ ለተወግፎ ስቃይ ዘአጽነን ወለርእስከ ሰላም ከመ ይቤዝ መድኃኔ ዓለም ክርስቶስ በጊዜኮንካናነ ወደገጸ በከየ ወሐዘን ከይዛዛታ ለሔዋንም ሰላም ለገጽከ ዘይቀትል በድንጋጼ ዘምስለ ቀራንብት ተክሊል ወአማጼ መድኃኔ ዓለም ዘውኮንከ ባህረ ኃጢአት ገሰጼ አድኅነኒ ኪዳንከ እምእቶነ እሳት ወእጽ እስመ ልሳኑ በሊዕ ውሱለ ማፄ አድኅነኒ በቺዳ አንከ
ባይረ
እስመ
ሰላም ለገ
ልሳኑ በሊ ሰላም ለገ በሊ
ወስሆ ማሴ ገሰጸ ባሕረ ወነፋሳት ወኩሉ ፍጥረት ያከብርዎ ለመድኃኔ ዓለም በኃይለ መስቀሉ አጋንንተ አውፅአ እለ ለምጽ አንጽሃ ገብረ ተአምረ ገሰ አጋን
አንጽሐ
ገብረ አድኅነኒ በኪዳንከ እምእቶነ እሳት ወእሴ እስመ ልሳኑ በሌ ወስሁለ ማሕሴን ሰላም ለአዕይንቲከ ወለእዝንከ ሰማይ እንዘ ላዕለ ኪሩብ ትነብር ወከልሰ ቀላያት ትሬኢ የዓለም ክርስቶስ ነፍሰ ዚአያቴ አኮኖ እግዚአብሔር መዋኢ ዘታበቁል ሳይረ ወባሕታዊ ለተወክፎ ስቃይ ዛጽነና ወለአእናፊከ ሰላም ያስፈስህ መድኃኔ ዓለም ዘቆምከ በአውደ ቀያፋ ወሐና ቤዘወኒ በመስቀልከ በከመ ሰማይኩ ዜና ምንተ ይበቋከ ዘዚአየ ሙስና ወለአፉ መድኃኔ ዓለም ክርስቶስ እንተትገብር መድመመ ተማይጸንኩ በኪዳንከ ኢታስማኒ መርገም አመ በዳሪት ዕለት ትመጽእ ዳግም ሰላም ለቃልከ በዲበ መስቀል ዘከላ ወለእስትንፋስከ ቱም ጊዜ ሰቀሉከ አሚሃ መድኃኔ ዓለም ስረይ ኃጢአቴ ብዙኃ ወኢታማስና ለነፍስየ እጸናከ ጸኒሃ እምድረ በላይኩ ሥጋከ ንጹሃ ሰላም ለጉርኤከ ክቡር ወልዑል ወለክሳድከ አይሁድ ዘሳሃቡ ወባህብ መድኃኔ ዓለም ክርስቶስ በቀራንዮ ስቁል በለኒ መሃርኩከ በእንተ ማርያም ድንግል እስመ የርአልዎ እንበልየከ ቃል ሰላም ለመታክፍቲከ እለ ጾራ መስቀለ ወለዝባንከ ክቡር በዝባነ ኪሩብ ዘተላበ መድኃኔ ዓለም ክርስቶስ ዘይተአምር በቀለ ተማይጸንኩ በጻድቃኒከ እስመ ወሀብኮሙ ቃል ዘጸውዓ ስመክሙ እምር ብሂለ ሰላም ለእንግዳክ አጻውንተ መስቀል ዘሐቀባ ወለሕፃንከ ሰላም ከመ ይቤዙ አላፈ መድኃኔ ዓለም ሀበኒ ለስብእናየ ምዕራፈ አጽራረ ነፍስየ እለ ይጻረሮን ዘልፍ በአራተ ቤታ ለሲኦል ይኩንኡ መንጸፈ ሰላም ለአይዳዊክ በዊሂዘ ደም ጥሙቅ ወለመዝራዕትከ ዘይቀትል ጋኔነ ቀትር ወድድ መድኃኔ ዓለም ክርስቶስ ፈጻሜ ስምረት ወጻይቅ ጊዜ ተቈልቈለ ደመ ገቦ ከመብረቅ ዜናከ ተሰምዐ በዓረብ ወሰር ጊዜ
ገቦከ መብረቅ ዜናከ ተሰማ ሰርክ ጊዜ ቆለ ደመ ገቦከ መብረቅ ጊዜ ቆለ ደመ ገቦከ መብረቅ ዜናከ ተሰማ ሰርቅ መድኃኒት አለ ክርስቶስ ፈጻሜ ስምረት ወጻይቅ ጊዜ
ደመ ገቦከ መብረቅ ዜናከ ተሰምዐ ሰርቅ መድኃኔዓለም ክርስቶስ ፈጻሜ ስምረት ወጻይቅ መድኃኔዓለም ክርስቶስ ፈጻሜ ስምረት ወጻይቅ ጊዜ ጠቆ እልቆለ ደመ ገቦከ መብረቅ ዜናከ ተሰምዐ በአ
ሰርክ ሰላም ለአኤዳ አዊክ በዊሂ ዘደ እምጥሙቅ ወለመዝራ ኢትከ ዘይቀ ትል ጋኔ ነቀትር ወድቅ መድኃኒሄ አለ ክርስቶስ ፈጻሚ ስምረት ወጻሕቅ ጊዜ ተቆ ደመ ገቦክ መብረቅ
ወርቅ ዜና ሰርክ አዊክ ዘደ ጥሙቅ ወለመዝራኢትከ ዘይቀ ጥል ጋኔነቀ እትር ወእድግ መድኃኔ ዓለም ክርስቶስ ፈጻሜ ስምረት ወጻይቅ ጊዜ ከመ
መብረቅ ዜናከ ያአርግ ደመናተ ማጽናፈ ምድር ወገብረ መብረቀ ለጊዜ ዝናም አምላከ ምህረት ወሃብየ በረከት ያከርም በበዓመት የአር ደመና አጽና አፍእምድ ወገብረ ለጊዜ አምላከ ምህረት
ያከር ጊዜ ተቆልቆለ ደመገቦ ከመብረቅ ዜና ከተሰማ በአረብ ወሰን ላም ለኩርናእክ ወለመትከ ማዕድም አመዲ በመስቀል ተሰፋ መንገለ ይምን ወጽግም እስእለከ ክርስቶስ መድኃኔ ዓለም ከመ ታብአኒ መንገለ ገነት ኤዶም ሀበ አልቦ ደዌ ወአልቦ ሕማም ሰላም ለእራህክ ዘተወከፈ ስቃያ ወላጻብኢከ አሳር ዓለማተ ኩሉ ኬንያ ለሔዋን እምነ ከመታስተስርግ የጋያ አንተኑ ክርስቶስ ለነፍሰ ኃጥአን ምስካያ ወአንተኑ መድኃኔ ዓለም ለዓለም ፀሐያ መድኃኔ ዓለም ክርስቶስ ትታየየን ለምንት ወፎ ይብልዋ ለነፍስየ በከመ ይቤ ዳዊት እንዘ እስእለከ አምላክየ በኩሉ ሰዓት መድኃኔ ዓለም ክርስቶስ ሙልአ ምህረት ከመተከዝየ ቃለ ምህረትከ ታሰማኒ ማእዝየ እብለከ አምላክየ በኩሉ ጊዜ ሰላም ለልብክ እግዚአብሔር ናዝራዊ ነቢይ ወመንፈሳዊ መድኃኔ ዓለም ክርስቶስ ሕፃን ወአረጋዊ እፎ ቀሰፉከ ለነፍሰ ኃጥአን ኖላዊ በአውደ ጲላጦስ መስፍን ከመ ገብረ አላዊ ሰላም ንብል ለኩልያቲከ ክሌቱ መንገለ ለፌ ወለፌ ከመ ወርሃ ገሃሃዚያቱ እግዚአብሔር አሃዱ ወእግዚአብሔር ሰለስቱ እስመ አንተ ክርስቶስ ለነፍሰ ኃጥአን ሕይወቱ እግዚኦ እግዚኦ ይንጥፋ በከንቱ ሰላም ለአማቲከ ወለንዋየ ውስጥከ ቅዱስ ለኃጥእ ብእሲ ቅዳሴ ሥጋ ወነፍስ መድኃኔ ዓለም አድኅነኒ እምታለስናነ ዓለም ወባይስ እስመ ኄር አልቦ እንበሌከ ክርስቶስ በሰማይ ወበምድር በባሕር ወየብስ ሰላም ለህንብርትክ ግብረ መንፈስ ቅዱስ ዘአትቦ በመልዕልተ ቅዱስ ጸልቦ መድኃኔ ዓለም ክርስቶስ አድኅነንም ተመንቦ ወአብአኒ ቤተ አቡከ አመ ይገብር ከብካ እስመ ዘእንበሌከ ባዕድ ዘአምር አልቦ ሰላም ለሃውቄከ ኃይለ አርያም ዘቀነት
ወለአቁያጺከ ሰላም ጊዜ ታወፅእ ነፍሳተ እግዚአብሔር መሐሪ መድኃኔ ዓለም አንተ ጊዜ ሁረትየ ምርሃኒ ፍኖት እስመ ፍኖተ ጽድቅ ለገሞራ እያአምር ምንተ ሰላም ለአብራኪክ ደመቅንዋት እለለብሱ ዘምስለ አጋር ክሌቱ ውስተ ብሔረ ሞት አመፈለሱ መድኃኔ ዓለም ክርስቶስ ቃለ ዚአከ ዘይሀሱ ናና እግዚእየ ከመ ኀቤየ ታንሶስ እስመ አንተ አምላከ ኩሉ ለዓለም ሞገሱ ለሰላም ለሰኮናክ ፈጻሜ ፍቅር ወሰላም ዘወረድ ከታይተ ለበዝወ ኩሉ ዓለም መድኃኔ ዓለም ክርስቶስ ኃይለ አርያም እፎ እፎ አሃዙከ ድካም ወሕማም በፀዊረ መስቀል ክቡድ ከመ ገብር ድኩም ሰላም ለመከ የድከ በቅጥራተ ሐጺን ልኩ እንበላ አበሳ ወጀጋይ ገባሬ መላእክት ወሰብ መሐረን ሊተ እግዚአብሔር ጊዜ ምጽአትከ በዕለተ ፍዳ ጽኑ እስመ አልቦ ዘከማየ በቅድሜከ ኃጥእ ሰላም ለአጻብዒክ እለ ጻመው ወሃፉ ወለአጽፋረ እግርከ ሰላም በፍናይ ባን ዘይታቅፉ መድኃኔ ዓለም ክርስቶስ ዘኢይትረከብ ምዕራፉ ለዳዊት ፍቁርከ በከመ ይቤ መጽሐፉ ዘጻመወ በዓለም የሃዩ ለዝልፉ ሰላም ለቆምከ ዛቀምዎ በአውድ ተጋቢዮሙ ደርገ በቀራንዮ አይሁድ መድኃኔ ዓለም ክርስቶስ ይትሃበነ ለባዕድ እንዘ ስለከአነ በልሳነ ሥጋ ክቡር እስመ አልቦ ዘከማከ በቋኤ ዘመን ሰላም ለመልክከ ዘተጠምቀ በደሙ ለጻድቃን አኮ ለቤዛ ኃጥአን ዳእሙ መድኃኔ ዓለም ኀቤከ እገይስ ለለዘሰሙ እስመ ሰማይኮ ሂሩተከ በከመ ትቤ በላይ ለመስቀል አባ ስረዮሙ እሳተ ነፍስ ካመ በዲበ መስቀል ቁም ወለበድነ ሥጋ ከሙዝ እንተ ያጢሁ ሙምን መድኃኔ ዓለም ክርስቶስ ከመ ትቤዞ ዓለም አሜሃ እግዚእየ ፀሐየ ጽድቅ ወወህኒ ተመሰለ ደም ሰላም ለግንዘተ ሥጋከ ዘመዓዛሁ ጽጌረዳ ወለመቃብርከ ዘኮነ ለኢየሩሳሌም በአውዳ መድኃኔ ዓለም ክርስቶስ በቅናተ ሰይጣን ዘይሁዳ ሞትከ ወተቀበርከ በመቃብረ ሐዲስ እንግዳ ሀበይ ተቀብሮ ለሔዋን ውሉዳ ሰላም ለትንሣኤ ከትንሣኤ ጻድቃን ዘከሰት አቀብተ መቃብር አይላፍን በላይ ስሙ ግብተ መድኃኔ ዓለም ክርስቶስ ዛሰሰልከ ጽልመተ ትቤሎሙ ለአርዳኢከ አርኅዉሃት ርግዘተ ጎቦየ ትርአዩ ሌተ
ሰላም ለትንሣኤከ ከመ ዘንቃህብ ንዋም መንክራቲሁ ዘኮኑ እምበለ መስፈርት ዋቅም መድኃኔ ዓለም ክርስቶስ ለደቂቀ ብእሲ አዳም አድኅነኒ እግዚእየ እምደጸላኢ ርጉም እንዘስእለከ አነ ገብርከ ድኩም። ሰላም ለዕርገትከ በዝባነ መብርቅ ወነጐድጓድ ከመ ትፌኑ መንፈስከ በአምሳለ ነፋስ ወነድ መድኃኔ ዓለም ክርስቶስ ዘመንግሥትከ ዲቤሎከ ለለዕለቱ ሰማያውያን ነገድ መንግሥቱ ዘለዓለም ወምኮናኑኒ ለትውልደ ትውልድ። ሰላም ለዕርገትከ ዘፈጸመ ቃሎ ወለምጽአትከ ከኋላ እንተ ያስተጋብእ ኩሎ እምሃባቡ ከክርስቶስ በመንበረ ስብሐት ዛሃሎ አውረድ ከመንፈስ ቅዱስ በአምሳለ ነፋስ ሶካትያት ያዌ ወያርእ ኃይሎ አልቦ እምሰብእ ዘከማይ አበሳጢአት ገባሪ ወአልቦ ዘከማከ እግዚአብሔር መሐሪ። መድኃኔ ዓለም ክርስቶስ ዓለማተ ኩሉ ፈጣሪ በደመ ገቦከ ኃጢአት ያሰስ አመለኮንኖ ዓለም ትመጽእ ዳሪ አቄርብ ወትረ ስብሐታቲከ በሕማም ወበጻሕ በብካይ ወበጋይ መድኃኔ ዓለም ክርስቶስ እግዚአ ሰማያት ወምድር አስተዳሉ ሲሳየየ በገዳም ወደብ እንዘስእለከ በልሳን ገብርከ ሕሱን አጥማኒ በእዝንከ ወተወከፈኒ ነገረ ሰቀቃ ወፅእ መድኃኔ ዓለም ክርስቶስ በአውደ ጲላጦስ በእንቲአነ ከመ ሰብአ ዓለም ኮንክ በእንቲአነ እንዘ አምላክ ተረከ ጎቦከ ወሊቀ ካህናት ሊቀ ካህናት ከመሰራቂ ወፈያት ውሉደ ራሔል ወልያ አሶር ከበድ መድኃኔ ዓለም ክርስቶስ ዘተወከ በእንቲአከ ረገዞከ በኩናት ለንጹሕ ሥጋከ ከደእኖ መሬት ኦ ክርስቶስ ዛቀሞ ከቅድመ ገጽ ጥባአነ ልብ ሃራ እንበለ ሕፀት እግዚአብሔር ዘሲና ወእግዚአብሔር ዘግብፅ በእንቲአነ ሰቀሎከ ዲበ ዕፅ ወወደ
ወደዩከ ውስተ ጽርህ ተማይጸንኩ በጸአተ ነፍስ በጊዜ ተስዓቱ ሰዓት አማስተዩ ከቢህ አዘም ሰላሞ ኃያላን ክርስቶስ ወእግዚአ ኩሉ ፍጥረት አድለቅለቀት ምድር ወተከስቱ መቃብራት እስከ መላከ ሲኦል ፈርሃ ወደንገጸ ሞት ተዘከረነ እግዚኦ በመስቀል ከመድህን በከመ ተዘከርኮ ለፈያታዊ ዘየማ መድኃኔ ዓለም ኖላዊ ቀበኒ ከመ ብንተ ዓይን ለብእሲ ሆሞ ወለብእሲ ሕዙን ናዘዘኒ እግዚኦ በውዳሴከ ወወይ ዘአጽሩከ ሕማመ ዚአነ ዮም በተቀን ወእድ ወእግር በቀራንዮ ገዳም ወልደ ባሕርዩ ለአብ መድኃኔ ዓለም አድኅነኒ እግዚኦ በዘዚአከ ሕማም ሕማመ ሥጋ ጽኑ ወሞት ዳግም ምንተ ዜና ሞት ዘነጸረ በዓይኑ ወዘሰማ በእዝኑ መድኃኔ ዓለም ክርስቶስ ዘይነብብ ልሳኑ ባርኮ ወቀድሶ በመልከ ጼዴቅ ካህኑ ወበላዕሌዮ መንፈስከ ፈኑ ዘጸውአ ስመከ ወዘገብረ ተስካረከ በዕለተ ፍዳ እይኩን ብከ መድኃኔ ዓለም ክርስቶስ ዘእምቅድመ ዓለም ነበርከ አግብርቲከ ዘተሞቅሁ ተሞቂሃከ ፈታክ ወበሞትከ አምሳነ አንሳይነ ለህጡአ ምግባር ገብርክ ዘርቱ ሃይማኖቱ ምስለ ቅዱሳን ይኩን ማኅደረ ቤቱ መድኃኔ ዓለም ክርስቶስ አድኅነኒ እሞተ ከንቱ ኩሉ ከንቱ ከንቱ ንብረቱ እስመ ኩሉ ኃላፊ ውእቱ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃነ ልብስ ስብሐት ለከ ኢየሱስ ቅዳሴ ሥጋወነ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ማህሌትና ማህሌት መላእክት ከም ተቀበልካ ተቀበለልና ጸሎትና መስዋዕትና ዕጣንና ኩሉ ድማ ስኻ ትኸብረሉ ንሕና ድማ ገጽካ ንሪእሉ ግበረልና ዝዕለት እዚ ስለናልካ መስቀል ዝወዓልካሉ ኩሉ ዋጋ ዝኸፈልካሉ ስነና ተበጀኻሉ እናዘከርና ቤትካ ተረኺብና ኣለና እሞ ከምቲ በዚ ዕለት እዚ ነቲ ብየማንካ ተሰቕለ ሽፍታ ዝዘከርካዮ ንዓና ድማ ምስ መንግስትኻ ምስ ትመጽእ ዘክረና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ድማ ኣጸብቐልና ነብሲ ኣመቱ ትእማር ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጽእ فقد ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ናን ዝበደሉና በደሎም ከም ዝሓደግናሎም በደልና ንዕሳና እንደገና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ኸደንገሊኺ ብስጋኸ እውን ድንግሊኺ ኣደ እግዚኣብሔር ፀባቕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ
ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እግዚአብሔር ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናዕካ ለባሕር በኃይልከ እግዚአብሔር ወገብረ መድኃኒተ በማእከለ ምድር አንተ አጽናዕካ ለባሕር እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናዕካ ለባሕር በኃይልከ እግዚአብሔር ወገብረ መድኃኒተ በማእከለ አንተ አጽናዕካ ለባሕር
ክርስቶስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅርበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና ከም ዝበዝሕ ዕለት እዚ ነቲ ብየማንካ ተሰቕለ ሽፍታ ተዘከርካዮ ንዕና ድማ ምስ መንግስትኻ ምስ እትመጽእ ተዘከረና ነፍሲ ዓመቱ ትእማር ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ኣጻናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደልዎም ከም ዝሓደግናሎም በደልና ኣበሳና ሕደገል ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካል ብህሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለካ ኣለኹ እስኺ ካብ አንስቲ ብርኽቲ ፍረ ከርስኺ እውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ሓድገል ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ንኣ ወንጌል
زبل منجس هو صدقو زعوفن عوفيكوك منجس السمايات قريبة لما منجس السمايات قريبة لما امنوا تنسوا أولوجي تريس أقويتا كوانجيل ماتيوس ود مزمورن حواريان زنقل قال بارخ نخبر منجستن زل عالم كبرن مسغانا نعيخون وانجيل ماتيوس معرف شمانته كاب قصر 16 كساعة فتصامية مشات مسكونة آغاننت زحادر ومبزحات ناب أمسو اتبنا بي إساياس نسو دخامنا وسده حمامنا ونصورت تبهاله من تخفت بقالو منافس سوسه حمام نزلهم كلهم دما أحويهم يسوس بزي حزبي كبيبو مسرائيه معدو كساقرو عززه هذا صحافي مسئي ممهر ناب اتخوده زبله كله خسعبك كابلو يسوس دمان وخارو قد قوادا اللون نعواف سماي دما زلالون ود سبب قنار سوزت اقعلو كايبولن بلو هذا خالي كابدك امزامرتو خاا قويتاي كيد نبيك قبرو فقد اللي بلو يسوس قنا صعب ندعان موتاسي موتاتهم يقبروهم حدقهم بلو ناب جالبا مساعته دك مزامرتو صعبو نوخا معبل نتاج جالبا كسا زقول ببا عبت بحري عبي من نواز كونه نسقنا دك اسنبره دك مزامرتو قريبا مقويتاي تفانا ادحننا نابلو اتنسؤو نسقا اتم قدلات امنات كما يكتفره بلوم شعو تنسيون نفاسن بحرن قنحم عبي هدات كاخونه اتوام سبكا اذن فاسن بحرن زئزازلو سمن كون يخون إلهم استنكروا نعم بدري قرقيس ينان مستساقروا أغانن تزحادر ومكلت سبنا كم مقابر وصيام تغانفوه نساتهم حادق قابتا ما قدتيا محلاف كسعزس ان أزيام كفاءات نبرو نوخا يسوس ود أملاك مساخمون تيالنا قدم قزيو كتساقيا نادو نابزي مسيخا نبولو جرحو كباتاتهم رحوق إلو برتوع مقواس حسماتات يبلع نبره اتوم آغان انت دما التوس آنا انتقون كاس نابزي مقواس حسماتات كن عطو فقدلنا إلهم لمنوو نسغا آخي دوبالهم وصيهم دما نابتن حسماتات أتو إنه خاب بزلو اتمقواسي كابس أدفنا في صونا بحر أتوه أبتمايك آكم من بلي اتوم قاسوت هادي مؤمنا بعد أتوه بتزخونه كله بنايتهم أغاننت زنبر ومن كأوريو إنه دما بزلا إتا عدين إيسوس كترخب وسط مصر أي وخاء كاوسن مدرم كالقس لمنوو سماين مدرن كحلفيو قالي جناي كحلفني بلا كرسن دك مزامرتون عمن قال قدس وانجيل نقوس نجست اجزئا اجاست يار هو كرمت بابا عمت تسكل اكزين دي بس مسقل بنتي انا نقوس نجست اكزين يا كرمت ببعمت تسكل اكزين
በጸመስቀል እንቲአነ ሃሌሉያ ሃሌሉያ መሃር ህዝበከ በውእቱ ወልድከ ፍቁርከ በውእቱ ወልድከ ፍቁርከ አውርድ ለነ ዝናመ አውርድ ለነ ዝናመ በቃለ ትእዛዝከ በቃለ ትእዛዝከ ተዘኪረከ ተዘኪረከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ሃሌሉያ መሃር ህዝበከ በውእቱ ወልድከ ፍቁርከ አውርድ ለነ ዝናመ በቃለ ትእዛዝከ ተዘኪረከ ኪዳነ አብርሃም ፍቁርከ አውርድ ለነ ዝናመ አውርድ ለነ ቃል ቃል ተዘኪረከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ
ትእዛዝና በቃለ ትእዛዝ ተዘኪረከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ አውርድ ለነ ቃል ትእዛዝ ተዘክረከ ኪዳነ አብርሃም ፍቁርከ ተዘኪረከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁር ኪዳነ አብርሃም ፍቁርከ ኪዳነ አብርሃም
ፍቁር ኪዳነ ፍቁርከ ኪዳነ አብርሃም ፍቁር ኪዳነ አብርሃም ፍቁርከ ኪዳነ አብርሃም ፍቁር ኪዳነ አብርሃም ፍቁርከ ኪዳነ አብርሃም ፍቁር ተዘኪረከ ተዘኪረከ
ተዘኪረከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ አውርለነ ዝናብ በቃለ ትእዛዝከ ተዘኪረከ ኪዳነ አብርሃም ፍቁርከ መሃር ህዝበከ በውእቱ ወልድከ ፍቁርከ አውርለነ ዝናብ በቃለ ትእዛዝከ ተዘኪረከ ኪዳነ አብርሃም ፍቁርከ
ለከ ንጉሰ ነገስት እግዚአ አጋእዝ ያሬዎ ክረምተ በበዓመት ተሰቅለ እግዚእነ ዲበ ዕፀ መስቀል በእንቲአነ ሃሌሉያ ይትቤዛ ልብኪ ኦ ድንግል ወይትሌአ ቀርንኪ በክብር ሰማይ የዳግሚት ብእሲ ድይነ ዓለም ወበወልድኪ ኮነ ሰላም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ገጸ መስቀሉ ሀብተ ረድኤቱ ለእግዚእነ አምላክ ረመዳን ለኢየሱስ ክርስቶስ ወትረ ይሃሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ
ሃረነ ክርስቶስ እግዚኦ ሃረነ ክርስቶስ ዳን ዘነግ መስዋይ ዘሰርክ ዘነገሮሙ እግዚእነ አምላክ ረመዳን ኢየሱስ ክርስቶስ እምድረ ትንሣኤ ሙታንም ቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤት ያህሉ ምስለ ኩልነ ህዝበ ክርስቲያኑ ምስለ ነፍሰ አመት ከትእማር ምስለ ኩሎም ሰማዕታት ኤርትራ ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ ማርያም እምቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ወእንነ ሕያዋን ወሙታን ተሳለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ሥሉስ እግዚአብሔር ሕያው ተሳለነ እግዚኦ ስብሐት ለእግዚአብሔር ናኻ ኩሉን ዝፈጠርካን ዘይትረአ ኣምላኽ ብኩልንትናና ነምልኸካ ኣለና ኦ ንኹልጦ ብሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅምጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕጥቓል ኢኻ ንስኻ ብዘይቋር ምስጋናን ባሕሩ ሰራዊት መላእኽቲ ትምስገን ኢኻ ብኢ ዘይተፈጠርካ ብኣት ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍእ ብርሃን ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ጎይታ ንሕና ባሮትካ ንጹህ ምስጋና ንውፍር ኣለና ህዝቢ ከዓ ንዓኻ የመስግኑ ኣለዉ ክያከ ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነዝፈጠረ መዝገብ ጥበብ ረዳእ መንፈስ ቅዱስ ኣብ ዘህብትም
ممر قدسان مسألة عالم زخن كان صلاة تقبل ولد وحدنا غنا مسكنا لنا قدام بخرنا يبقى زمن توعكا نانا نقول زخو نات كاس أجا ذهب كان نسخا خاون برو زي بلو نصحاب بوس عسيم كن زي بالا شواب سلو نتهم بفصم لبزام نقات ابن ملاك خمس كنو زفتهم علم كي تفتر زنبر زي تفعل ونابرانيخا نتابعنا زنبر مسجد سنة تاريخ أفقد بخبر قلنا كم عم سلمان تنبرانا وسخنا كم متادين كي وتبكنا كبارنا تعرف سخنا بمسكال كان بتعب سماعت الله أبخا عرب كنا بونجل مرح كنا بنبيات النازس كنا أو أملاخ بعلقا إخاز قرب كنا سلزو قويتا نحنا بورد كنا أخانا أملاخنا خنودسن بزي مقرات كل ساعة كان مسكن برهنا بالنهز بونا عخا يودس اللو يسود إزيابير مسنا جلال من قصغاز مسقانازي نسال ساقزي كافنا نقرب لنا كل فترة دما بمرعاد ما نفس فرحاتني مسقنا كالو وكل نفس روحو كل نفس أركام باغا صنيع من برو منافسهم صوم حسما بلات كوانا زداخا كابتفات ودبي وزغن كان نسغاخا نفتنا جلالم تسفى مرحان زلو صقمي مقوي زغن كان نسغاخا نتوام بحريج النقود تدحن نتوام دربدا زلو غاب سقهات تحونا تمابصر معزز زلو غامسا تمتنبر كما أسرت مزبط عغانان مساقين اندبخين زنازم نتوم سامود ما بمسكال زبجوم نتوام توكلنا كل معات كوانا زمال سنزرق النسغاقا قويتان بياتنا ورياتن بحبو نزا مسكن غانا عغان ودسنا مسكن كان لنا عما داري واتمنتخ نعرف باقا امين نافقار كان قبرنا بتزاد كاكا من ملالس قبرنا قويتان كلنا عشن عبيتن من محضر النهزبن نقواسان مقواسيهم بمحرات كحلو قويتنا املغنا برغمان كسنات كايمو كرم عالم مسكانا ابن ولد منفس قدسن يقبال من كل سعن نولد ولدا زي ودان زي العالم عالم لا عالم ولا تولد زاياها لك العالم عالم آمين እግዚአብሔር ያሃሉ ምስለ ኩልከ ምስለ መንፈስከ ሰብሖ ለአምላከ ርቶ ይደሉ አጽንኦ ህሊና ልበከ
አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ተባነ እግዚኦ ውስተ መንሱ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርቕ ዘይሓልፋ ጎዝብ ካብ መዓንቀብ ጸልማት ዘውፀኸና ዘይርከብ ብርሃን ከዓ ፀገኻና ነቶም ባኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓ ካብ ባሮቱ ዘይርሃቕ ምስኣቶም ዝነብር ነታ ብምፍራን ብምርዓድን ስልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመና ዘልየልና ፈሪጡ ፍቓድ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ጉሰራዊ ሰማያት ናይቶም ሓዲሮም ዝነብር ሊቃነ መላእኽቲ ምስጋና ማህሌት ሰማዒ ኦጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘየቋርፅ ቃል ሃበና ኦጎይታ ንሕና ባሮትካ ንመስክነካ ኣሎና ክያከ ጎይታ ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስውራት ምርኮስ ንዕውራት ብርሃን ንሓንካሳት እግርን ለምፀማት መንፂ ብሕማም ተታሕዙ መሕወኢ ንፀማማት ፈውስኾም ካዮም ንመዘለፎን ጸልማት ካሳዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ ምራት ኩሉ ሳዕብለሉ ቅዱሳኑ ዘብርህ ፀሓዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ቶብን ኣይምሮን ካብ ኣብ ናብዚ ዓለም ተላኸ ዘላውየ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦጎይታ ምእንቲ ዝንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳለሳዊ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መርሓቲ ክኾኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ሰላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረካና ኣጎይታ ነቶም ድልሙንኻ ስምዓዮም ኦጎይታ እዞም እንልምነካው ናይ ንከሰት ኣብ ግዜ ክስሳብ ልዕል ፀላእ ኢና ዳዓወት ሃወና ካብ ምጥላል ፀላእ ክንሕሎ ዘየቋርፅ ጸሎት ሃበና ኦ ዘላምና ክስማዕ ንመበለታት ፀናእ ዘኽተማት ከዓ ትቐበል ብሓጢኣን ንርኸሱ ብበረትካ ኣንፅህን ዓይሻ ልብም ንጥፋኣት ምለስ ኣብ ቤት ማእሰርትን ዘለዉ ኣድሕን ኦጎይታናን ኣምላኽናን ብሩኽ መንግስትናትካ እሞ ንኹልና ፀግዒ ኹነና እስመለከን እግዚኦ አምላክነ መንግስት ብሩክ አሜን ጸጋሁ ለእግዚአብሔር የሃሎ ምስለክሙ ምስለ መንፈስከ አኢኮትዎ ለአምላክነ መድኃነ
نفسنا مدحان نفسنا زغون كان زيت الوتنا خنا مسرت طباتن عقاب البابنا علبنا زبراغلنا صلمات حنا أرحك بنات كايمر زغلل كنا صغاغا نتنتفاتو فين يتسم بمسكل ودخا دحان كايب زيت فك حدث كايب تزاد كرما ستتاتف نتتفر لخايب ما تدخان توجه يا اوغيتا من انت نحنا بارت كان مسكنك كالونا كيا سيباك ጎይታን ውድሰካ ለና ሊቃነ መላእክት ብዜ ቆርም ዝጋና ማለት ኩሉ ሰዓት ዘመስግንኻ ጎይታ ዘአጋሲ ባቆቴት ማለትን ኩሉ ሰዓት ዘመስግንኻ ናይ ክብር ምስጋና እዩ ቅድም ሰኻት ነበረ ናትካ ቃልን ናትካ ምኽርን ናትካ ጥበብ ናትካ ምጽሓን ዝላካ ኢኻ ዓለም ከይተፈጥረ ምሳኻሉ ዝኾነ ወትባር ሰብ ንምድሓም ስጋት ተገጸ ቃል ካባሮታትያት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካን ውድሰካ ኣሎና ነው የድሰከ ወሃብ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና نفس تحوتات زر نچنو من فشل زي بل نتم تسد زقبل من زرد امن نتم ابرغرغ حتيات توحي تم سغي مدحني انتم يازحلن كفعز بكللم عرك منان صاركان زمسكرلم نصحان معدر ام بصدق نصوع وسمعي مبلت كدان زغتا مازالنا تامرام زغنا امنتين باي منفسن حب صغان حيلن كتكون تغلبت كريستيان كن مرازب اغويتا كيرفنا كل ساعه اخانا ودسنا بو امثال منغست قبلباتنا نفلطالنا باخام بقرو دخام قويتانا يسم بمسغانان صنعتن زلكان زل عالم عالم اغزين يسوس زبطو لك سبحان العالم آمين سبحات العاب لزان كهن امكبر سبحات لولف وسن امصن اما سبحات لمنفس قدوس لزهوصن ام اريا امين يبلو ملائكه السماء بچدان قالو سلسبا قالو باماني السمو بماريام ولادتي لمننا محر املاك محرنا يقربها لاملاك قربلنا صلاتنا لمنانا مهليتنا عطانا مسواتنا كل تقبل لنا تقبل كاد ما سخات خبرلو نحنا دما مودعتانا صبيقو غص كان نريلو غبرلنا نعلم سلام نزازلنا يهاجر سلام نهاجرنا نزبنا غرابتنا امن غنا سلام حبنا زبهاجر السودان زلو وجن ورا وجن دما سخاقرر عتكاو أوريركا محرتكا وردلنا كم محرتكا مبر كم بدلنا يتخيدنا قدس እግዚአብሔር أملاخنا حمومان فوسلنا حزنانا صنانا علنا زعرف من كسخا ورسلنا طميام زلو نسالنا بسغام نفس تأثر فتحلنا فحزبل دما أكبلنا زعلت زي سلينا الكا أم مسكال تسقل كالو كل واغانا زخفل كالو تبجخنا معالتينا ذكرنا مسينا لنا كم تبزعلت زي نتبي مان كات تسقل شفتات ذكر كايو نعنا دم حطياتنا ابسانا بددنا رحيكا مسمن قسخا مس تذكرنا نفس امتو تمار نفس كلهم سماعات ايرترانا نفس عرفتها بلنا بحزن زلو كلهم دما اصانانا علنا بيد ملاእክት حلونا كبدنا ቅድስት ድንግል ማርያም በረከት ረድኤት ክፈለና በሰማያት ተነብራቦና ስምካይ ቅድስ መንግሥትኻ ትምጻእ ፈቃድካ ኸምታ ከም ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሉን ከም ዝሓደግናሎም በደልና አበሳና ሕደገልና ካብ ኩሉ ክፉእ ድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ
ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ እስኺ ኻብ ኣንስቲ ብረኽቲ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍሲት ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ተሳሃልከ እግዚኦ ምድረከ ሃሌሉያ ተሳሃልከ እግዚኦ ምድረከ ሃሌሉያ ሳይል ወርጥእ ተራከባ ጽድቅ ወሰላም ተሳማ ከመ ያሬድ ብእለ ስባቴሁ ያርሁ ክረምተ ይገብር ምህረት ገባርየ ሳይል ይፌኑ ሳይሎ ተሳሃልከ እግዚኦ ምድረከ ሃሌሉያ ሳይል ወርድ ተራከባ ጽድቅ ወሰላም ተሳማ ከመ ያሬድ ብእለ ስብሐቲሁ ያርሁ ክረምተ ይገብር ምህረተ ገባርየ ሳይል ይፌኑ ሳይሎ አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም
መንፈስ ቅዱስ ያሃሎ ማይከል የክሙ አብ ናይ አብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ምስ ኩልና ይኹን። ማህሌትናን መዝሙርናን ኩሉ ድማ ተቐበለልና። ተቐቢልካ ድማ ቅዱስ እግዚአብሔር አምላኽና ገጽካ መርአይ መወዳእታና መጸበቕ ግበረልና። ዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና። እዚ ወርሓት እዚ ኣብ ሃገርና ናብ ከባቢና ንወርሓት ክረምቲ እሞ ሰማያትካ ኸፊትካ ዝናም ጠሊ ዝናም ሻይ እንዳንበረኸት አንዝንመልና ሩባታትና ብውሓዚ ምድርና ድማ ብጠሊ መልዓልና ዝበቆለ እኽሊ ካብ ነፋሪ ካብ ነጣረ ድሒንካ ድማ ኣብ ፍረ ኣብ ምህርቲ ኣብፅሓልና ነብሲ ዓመቱ ትእማር ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ኣጻናንዓልና ኣብ ሰማያት ትነብር ኣቦና ስምካ ይቀድስ ዘፈቅድና ኣብ ሰማይ ከምኡ ድማ ምድሪ ይኹን ንዕለት ገረና ለማህበን ሕና ንዝበደሉና በደሎን ከም ዝሕልግናሎም በደልና ኣበሳና ካብ ኩሉ ክፋእ ድሕነና እምበርና ፈተና ይተእተወና መንግስትን ሓይልን ክብርን ንዘለዓለም ናትካ እዩ ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊና ክንድንግልህ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ በንሽቲ ብርኽት እያ ፍረ ከርስኹም ረኺቦም ዝተጸንጋ እግዚኣብሔር ምሳኺ ኦ ብስን ደስ ሓጢኣትና ክሓድገልና ናፈቁር ወድኻ ኢየሱስ ክርስቶስ ምእንታና ምህረት ለምነልና ኣሜን። በጸጋከ ኦ ወልድ ዋህድ መዓልተ ወሌሊተ ንፌኖ አኮቴተ በእንተ ፍቅረ ሰብእ በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያተ ከመ ገብር ተትሕተ ወተአገሰ ቅንዋተ መስቀል ወጽፍአተ በአንጻረ መስቀል ቀዊሞ
ዮሐንስ በከየ እንዘ ይብል ወይልየ አማኡተከ እርሱ ከመ ነደ እሳት ወየ ቀነውን ይቤ እደውየ ወእገርየ ወሆለቁ ኩሎ አጽምትየ ከመ ሰራቂ ወፈያት ጸፍኡኒ መልታትየ ፀሐይ ጸልመ ወወርህ ደመ ኮነ ወከዋክብት ወድቁ ፍጡነ ከመ ኢይርአዩ ዕርቃኖ ለዘአልበሶሙ ብርሃነ እምግብረ ግንፋል ሙስና ለዘመርሆሙ መዓልተ በደመና ወሴሰዮሙ መና በአቅለ ሲና ሰቀል ወዲበ ዕፅ በምክረ ቀያፋ ወሐና አርባዓ መዓልተ ወአርባዓ ሌሊተ ለዘአውረደ ሎሙ ህብስተ ህየንተ ሰናይ ፈደይዎ ኪተ ጣኔዎስ ገብረ ላዕለ ዕብራዊ ሐሳረ ባሕቱ ግብርናቶ ይዘከረ ዕብራዊ ርጉም ዲበ ፈጣሪሁ ጣየረ ማኅበራነ አይሁድ ተመድበሉ ለሰቂ ለአምላክ ተማሃሉ ንጉሰ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኩሎን አዋልዲሃ ለጽዮን አስቀቀዋሁ ለመድህን ከመ ኦፈ መንጢጥ እንዘ ይሴጽራ ገጾን ከመ አንበሳ ተንሣእከ እምክቡድ ንዋምከ ከመ ገብር ተትትከ ይትሃፈር ወይሰሩ ኩሎሙ ጸላትከ
ስብሃት ለከ ሰጊድ ለአቡከ እበይ ለመንፈስከ ወምህረተ ፈኑ ለሕዝብከ ለዓለመ ዓለም አሜን። ጸሎታ ለማርያም ወስለታ ጸሎታ ለማርያም ወስለታ ጸሎታ ለማርያም ወስለታ ጸሎት እግዚኦ መሐረነ እግዚኦ ባርከነ እግዚኦ አምላክነ ውስተ ንዋየ ሰማይ ተወከፍ ጸሎተን መሐረነ እግዚኦ ወተሳሃለነ መሐረ አምላክ መሐረና ይቅረበሃላ አምላክ ቅረበለልና ጸሎትና መስዋዕትና ተቀበለልና ነፍስ ዓመቱ ትእማር ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሰማያት ትነብር አቦ ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጌራና ሎሚ ሃበና ሕና ንዝበደሉና መደሎን ከም ዝሓደግናሎም በደልና ኣበሳና ሕደገል ካብ ኩሉ ክፋእ ድሕነና እምበርና ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ወብዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኻ ብንእስ ብራት ፍረ ከርስኽውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይብል ሓጢኣትና ክሓድገልና ናፍቅር ወድኸ ኢየሱስ ክርስቶስ ምእንተና ምሕረት ስማ ብወወልድ ወመንፈስ ቅዱስ አሃደ አምላክ አሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፂ እምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ኮን ትኾንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር በኣር ቤተ ክርስቲያን ንደገ ከተውፅኣካ እያ ብዓድም ማእኸላ ስለ ዘይርከብ ንስኻ ንዘለዓለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ መርዓዊኣ ኣብ ዝመፅኦ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ከብካብኡ ስጋኡ ክበላዕ ፍፅም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ካብኡ ካብ ጀካኡ ከምኡ ዝገበረ የልቦን ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋእን ክቡር ደሙን ሰርዐ ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ስጋእን ክቡር ደሙን ክሳዕ ዘለዓለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ንዘለዓለም ዓለም ምስጋና ይኹኖ ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውዒኻ ኣብ ረዛኸው እዚኣን ቤተ ክርስቲያን ኢካ ህንፃይ ናይ ስእላፍ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሕ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን ኣብ ምድሪ ዝፈታሕካ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰብኡቱና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓል ብዘምሕረት መብቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡቱና ንስምባረትካ ንስሖም ተቐበል
نايزل عالم يوت برهان كون أبرهلم أقويتا كل حتياته من حدا قلم نسخال وام فكر سبي خمو أو جابير أملاخنا بعال بزمحرات معد كاز رحاق محرات كاز بزحي صادقنا عين باريخ حتياته يسري لين كلهم سوتنا نسمبارت كون كابدلن كمر جمناد حنم أقويتا بأن زاربون بأن سرحون بأن حسبون كلنا عخان تبدلنا كحدا قلنا سريلنا أنا حسيلنا يقرب لنا إجابير أملاخنا نسخال وام فكر سبي خمو أقويتا تفتحنا الناس عزوز أنا نقبرنا نقول زخان فتح يوم حتياته نيان زخون كونا عين أقل قالي خان فتحني أوغويتا أعرف نفس أبونا أنطونيوس أوغويتا نبصام باباساتنا بمكاريسنا باشنا دان ذكرهم وأملاخنا نبزع عمتات النبوح زمانات بصدق بسلام حلوا لنا أوغويتان كل مرحة سب السلطان بصدق بسلام حلوا أوغويتان لك أنا باباسات نبيس كاباسات قساوسن دياقونات أنا كونسيسن أنببتن مزمران دناقلن منكوساتن ردا أنت أوارن زيبلن زغتاماتن سبوتن أنسن أرقوتن إساناتن أبزا قدس بيت كريسيان كاك إمام نزلوه زبخان كلهم ذكر بإمنة كرساساتنا عيام أقويتا بقنا عيمانة سنيعم نزمتو بطاتنا نديتاتنا نحواتنا نحاتنا نذكرهم نفسهم من مسا أبراهام نساك نيايق وبنان بر نانا ونكابكم أقويتا نفس آمتك تأمار نفس كلهم سماتات إرترا مس أبراهام نيساك نيايق وبنان برنا أنا ونكاب كل بدل مرقمن كاب كحداتن كاب حاسيغا من حال موغازنا دحننا بكحداتن برخصاتن مسكحاتن لوت هايمانة من مسارة ماويانا كام مسن مرا دحننا أقويتا طبابن حيلن لبن مسو علن أئمران هبنا كل ساعة كاب زفاتاتنا كل قبر سيطان كاب حجي كسعن زل عالم فصمنا كمن نرحق قبرنا أقويتا فقار كان دليت كان كل ساعة كم فصمها بالناس مناون مس كلهم كل ساعة سمايتاتن أما انكسا سمايات أما صحفة يوصحفة لنا بقويتانا يسكر ساس مسؤولين منفذ قدسن مسقانا سلطان بؤذل لك من كل ساعة نزل عالم عالم أمين
ዘጸጋጃ بسم آبن والدن منفس قدسن حدا أملاق منفس قدس باقب سماء سمايات وريدو نزم أسوات زي اللان قدس اللان على زياخ ندي تفرحيا ذا سعاد زياخ ندي تسمميا سلام إزيا بهر مساين مسكلكم من أنتو خلو بسمنام بفرهاتن قمون صليون كلو زقبرالة الأبرد أسرق وسماية كله سهاية أرآية مسجد عبرها بكابك أسرق والسماية كله ቅዳሴ ወኢስማ መጻሕፍተ ቅዱሳት ወይታገሰ እስከ ይፈጽሙ ጸሎቱ ቅዳሴ ወይተመጠው ቁርባን ይሰደድ ቤተ ክርስቲያን ስማማ አሰነ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሠ ሰማያዊ ንጉሠ ሥጋ ወመንፈስ መዘምሃሮነ ሐዋርያት ባብትሊሶሙ አንቲ ውእቱ መሰበ ወርቅ ንጹሕ እንተ ውስቴታና ወረደ እምሰማያት ወሀቤ ሕይወት ለኩሉ ጎይታ ነዚ ቁርባን እዚ ንዓኻ ንዘቕረቡን ምንቶም ንዘምፅን ዘክር ንኹሎም ኣብ ሰማያት ዘላ ዓስቦም ሃቦም ብዝበለፀ ድማ በዛ ዓለት እዚኣ ናባኻን ዘምፃልካ ባሪኻ ትቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ዝተቐበልካ ከምኡ ብዙሑን ውሕድን ሕቡእን ግሁድን ዘቕርቡ ኮብና ልወሉ ኣማሆም ተቐበል ኣባይቶም ካብ ኩሉ ሰናያት ካብ ምልእ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግሥትኻ ዘክሮም በዚኡ ንዘለዓለም ኣይትሕደጎም ኦ ጐይታ
ገጽካ ደለኹ ናትካ ገጽ ደለኹ እሞ ገጽካ ባይ ትምለስ ተቆጢኻ ድማ ካብ ባርያኻ ይትፈለረዳኹነና ይትግደፈና ኣምላኸይ መድሓኒየን ኢኻ እሞ ሸለላ ይትበለና ኣውለጀ ችርየስ ኢየሱስ ክርስቶስ ወድህ ያው እግዚኣብሔር ኣግየስ መንጦስ ባልማሞጦን ኣላትነን ኣሜን ክርስቶስ ኣምላኽና ዝህብስ እዚ ንስሬት ሓጢኣት ዝብኻ ኸው ብሓቂ ብየማንካ ኣተብ ብኢድካውን ባርኽ ብሓይልኻ ቀድስ መንፈስካ ኣጽንዕ እዚ ህብስ እዚ ንስሬት ሓጢኣት ዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ ቦፍታን ብሽቱን ከም ዝገነዝኻ እሞ ከም ሰመርካሎም ከምኡ ስመረልና ካብ እግዚኣብሔር ኣብ ስሬት ሓጢኣት ንምርካብ ዝቕዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና በረኻ ቁርባን ኣቤል ተቐበልካ ውሽጢ መርከብ ንኣብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሌዎስ ንዳዊት ኣብ ኣብዶራ ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጠ ባርያኻ መባእን ቁርባንን ተቐበል በጂ ሓጢኣት ይኹን በዛ ዓለም እዝን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለዓለም ዓለም እግዚአብሔር ጓሳዩ ዝጎለኒ የብለይ ናሎም ሸሃ የወለኒ ናዛረፍሉ ማይ መርሃኒ ንሱ ነፍሰ የህድኣ ምንሱም ኢሉ መገር ጻደኝ መርሃኒ በትርሃን ምርክስ ያስናኒ ብርባድዋ ድነ ሞት እኮ እንተ ሆድኩ ንስኻ መሳይኻ ሞት ንስኻ መሳይኻ እሞ ክፉ ኣይፈርህን እየ ንስኻ ኣብ ቅድሚ ገጽ ጸላተይ መዓልት ሰርዓለይ ጽዋኤ መሊኡ ይጅርብብ ኣሎ ብሓቂ ሳልኻን ምሕረትን ኩሉ ዕድመይ ክስዕበኒ እየ ዓበይቲ እግዚኣብሔር ከዓ ንዘለዓለም ክነብር እየ ሃሌሉያ ምስጋና ናብ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዖኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዘለወጥካዮ ነዚ ኣብ ቅድሚኻ ዝቐረበ ወይኑ ከምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ይኹን እሞ ወይን ደስታን ሓጎስን ምላእ ንሰናይ ነገርን ህይወትን መድሓኒትን ንስሬት ሓጢኣትን ልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረግ ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝንጸልዩ እግዚኣብሔር ዝለመንካዮ ኩሉ ይስማዓኻ ናይቲ በኩሩ ክርስቶስ ካህናት ዝኾኑ ናመልከ ጼዴቅን ኣሮንን ዘካርያስን ከም ተቐበለ መስዋዕትኻን ቁርባንካን ይቀበለልካ ንበል ኣቡነ ዘበሰማያት ሰማያት ነበር አቡና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ምሳና ደገልና ካብ ኩሉ ኹፋእ ድሕነና እምበር ናብ ፈተና ኣይተእቱና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣሎ ብሕሊናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብርኽቲ ኢኺ ፍረ ከርሲ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍጽምቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ኣበይ ቀሲስ ብቅድስ ጸሎትካ ዘክረኒ እግዚኣብሔር ንኽነትካ ሃልዋ መስዋዕትካን ቁርባንካን ብብሩ ገጽ ይቀበለልካ
وقويتا ختدحنا نسمر نبال سلسة جزي وقويتا ختدحنا نسمر وقويتا ختدحنا نسمر وقويتا ختدحنا نسمر أنصاب أبزز لنا أيوب بفرحة جابي هرتس أتلنا نقوم ahado ahado መንፈስ ቅዱስ كلكم عايزة مهرته لا الينا لعب وولد ومنفس قدوس ومنفس يزيني لما على
لكل لجوار يسنايا أتلا اليان እግዚአብሔር መሃሪ ሰናይ ነገር ንዝገበረልና ይቅረ ባህሊ እግዚአብሔር አቡን ጎይታናን አምላኽናን መድኃናን ኢየሱስ ክርስቶስ ነመስግኖለና ሰዊርናን ሮዲእናን ሓሊውናን ኣቕሪብናን ተቐቢሉናን ተማዕቕብናን ኣጽኒዕናን ክሳዕዛ ሰዓት እዚኣ እውን ኣብፅሕና ኣይሕጁን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኣሃ ዚየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ አቡን ጎይታናን አምላኽናን መድኃናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጽናዕኻናን ክሳዕዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና كما يمهرنا እግዚአብሔር ويسهل علينا ويتوكف ጸሎተ ወስለተ እምነ ቅዱሳኒሁ በእንቲአነ በዘይስየኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ መፍቀር ሰብ ስለዝን ልምነካ ኣለና ካብ ምሕረትካው እንደልለና ነዛ ቅድስ ስዕለ እዚኣን ኩሉ ዘመን ህይወትና ንኣኻ ብምፍራ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ገርን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምላዓል ፀላን ኦ ጎይታ ካብ ኣያርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓሊ ፀላን
كرنك سلطان ذهب كنا نسخا خم خاب كل خفاد إحنا نبالها نمبر نفتنا يتأتون حد ودخا قويتنا أملاخنا مدحنا يذكر سات من تفقر سبيل بزقبره محرة نقرتان مسخا معرم حوي مزخنا منفس قدسن لو من كل ساعة نزل عالم عالم تنسى لا تلو እግዚኦ لكل كمو مسلمان بسك سمحتش كل انزحاز ديابي هرابون قويتنا أملاخنا مدحنا يسوع كريستوس نلمنا لنا لعلو خلو أبز خنت حنت قدس بيت كريستيان من تتهم بأن مسواتن أكاديمياتن أسراتن نايم ذكرتا مسجانام بزحن وحدن حبون جهودن زقربو كبو نادليو زهبون زي بلهم ديتهم مكسس ما يقبل اللهم زال كله جبر بركات سلطان بتو እግዚአብሔር አምላክነ ሰላም ለኩልክሙ መንፈስከ ጎይታና ኢየሱስ ክርስቶስ መቀዳማይ አብ ሓደ ዝኾንካ ንጹህ ናይ አብ ቃል ናይ ምሕወይ መንፈስ ቅዱስን ቃል ካብ ሰማይ ዝወረድካ ናይ ህይወት ሕብስን ንስኻ ኢኻ ምእንቲ ድሕነት ዓለም ነብሪ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ምን ንምሕፀና ኣለና መፍቀር ሰብ ኣብዝናትካ መንፈሳዊ ታቦት ዘንበርናዮ ናብ ዝህብስት ዝን ናብ ዝፅዋዕ ዝን ገጽ ካርኢ ነዚ ህብስት እዚ ባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም ዊና ንፀሃዮም ነዚ ህብስት እዚ ንፅዝጋኻ ኸውን ለውጦ ኣብዚ ፅዋዕ እዚ ተኸድሕ ወይንን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሰማያዊ ዝኾነ ረበኻን ምሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም በምሳል ሰለስተ መዓልትን ሰለስተ ሌሊትን ዝነበርካሉ መቃብር ኣብ ዝብሩኽ ፃሕሊ ዘንቢርና ኣለና እሞ ንእዳውን ስጋኻ ከም ዝገነዙ ከማድያው ሴፉኒ ቀዲሞስን ብግበሮም ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሳዕን ንዘለዓለም ዓለም ናይ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀለን ቅንኣትን ፅልና የህደ ስግዱ ለእግዚአብሔር በፍርሃት ቅድመ እግዚኦ
ንዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድኃኒትን ዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱስኻን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻን ሃዋርያት وفيلك منفذ قدس زودر كلام منفذ قدس تقبلون زحدكم لهم حتياتهم كحد قلمي زي حدكم لهم جنا حتياتهم كحد قلم نزول كاي محجون أبزق قدس بيت كريستيان كا كل جزينا كنسر عن الصورن صحنا قل تخابز على مزي حتيات كسرين كل ما عصرت عمس عن كفتحون كعصرون أقويتان السغاسلت عن كنتيب كا حجو أمف كرسب كم حرت كلم من دلنا لنا من تزمبارت كاسوبتنا نسنا بطاتين عديتاتين حواتين حتين من تايم أنت دخم زخون كعقل قالي خاون أبقد مسوي خار سمادنا مزلو كل منان ما أمنت لمنا كلنا مقد محرت كاسر قالنا كل ما أسر حتياتنا قرص قالنا أوجيتا فلتنا بدفرت كيف فلتنا بصحتات بتون كل كونه بخفات لب بجبر خنا بمزراب ويكافتت مس أنت بدلناك نايشب دخام تفلت خام أولو وهم كرسب جويتا كل فترات نحاتيات ناصرية هابنا بارخنا قدسنا ناس أكبرنا نخل زخام فتحيهم فرهاسم أوجيتا نفس آمتك تأمر نفس كلهم سماعات إرتعرف عنا دم فرهاسم كامل عنا قدس فار كام سماعنا عنا أولو وهم جويتنا أملاخنا مدحنا يسكر صوص نسقى خام مسكنا كبرنا أخانا قرب لنا سماع مزخنا هرب خان مسخا معرم حوم زخنا منفذ قدسان لو من كل ساعة نزل عالم عالم من تقدسات እግዚአብሔር ምሕረት ገብረልና ምሕረት ስምረት ገብረልና ምን ተዛህድ መስጋውን ደሙ ንለምን አሜን ጎይታ ይቅረብልና እናቱ እምነት ብንጽህ ክንህሉ ክበና ምን ታምሮትና ንለምን አሜን ጎይታ ይቅረብልና ክሳመ ፈጸምታ በህብረት መንፈስ ቅዱስ ክንህሉ ምእንቲ ማህበርና ንለምን አሜን ጎይታ ይቅረብልና እግዚአብሔር ኣብ ኩሉ መከራና ፍጽም ትዕግስትን ጽንዓትን ክህበና ምእንቲ ትዕግስት ነፍሳትና ንለምን አሜን ጎይታ ይቅረብልና እግዚአብሔር ምሶም ምእንቲ ቆጽረና ምእንቲ ቅዱሳት ሰማዕታት ንለምን አሜን ጎይታ ይቅረብልና ንሳቶም ከም ዘስምርዎ ንሕና እውን ከነስምሮ እግዚአብሔር ምእንቲ ህበና ዕድሎም እውን ክኸፍተልና ምእንቲ ብሉካት ሃዋርያት ንለምን አሜን ጎይታ ይቅረብልና ነቲ ናቶም ሰማዕትነት ክንፍጽም እግዚአብሔር ክህቦም ምእንቲ ቅዱሳት ሰማዕታት ንለምን አሜን ጎይታ ይቅረብልና ንጹህ ልቦና ናይ ሃይማኖት ቃል ብዘይ ጉድለት ክቆንዑ ንቤተ ክርስቲያን ኣገልገልትን ንሳቶም እዮም እሞ እግዚአብሔር ነዊሕ ዘመን ክህቦም ምእንቲ ርእሰ ሊቀ ጳጳስና ኣባ መቃርዮስ ወኣባ ስነታ ብፁዕ ሊቀ ጳጳስና ኣባ መቃርዮስን ሽኖዳን ንለምን አሜን ጎይታ ይቅረብልና እግዚአብሔር ናይ ክህነት ስልጣን ካባቶም ከርሓቐ ትዕግስትን ፍርሃትን ክሳብ መፈጸምታ ክህቦም ጽምኦም ድማ ክቕበል ምእንቲ ቀሳውስቲ ንለምን አሜን ጎይታ ይቅረብልና እግዚአብሔር ፍጹም ቅልጥፍና ክህቦም ብንጽህና ቀርቡ ጽምኦም ፍቕሮም ክዝክር ምእንቲ ዲያቆናት ንለምን አሜን ጎይታ ይቅረብልና እግዚአብሔር ድልየት እምነቶም ክፍጽም ትዕግስቲ ክህቦም ምእንቲ ረድኤቲ ዲያቆናትን አንበብትን መዛሙራን ንለምን አሜን ጎይታ ይቅረብልና እግዚአብሔር ልመኖኦም ክሰምዖም ዝዓዘ ጸጋ መንፈስ ቅዱስ ኣብ ልብን ፍሕድር ጾምኦም ክቕበል ምእንቲ መበለታት ረዳኢ ዘይብላን ንለምን አሜን ጎይታ ይቅረብልና እግዚአብሔር ኣክሊል ድንግልና ክህቦም እግዚአብሔር ውሉድን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንለምን አሜን ጎይታ ይቅረብልና እግዚአብሔር ዓዝቢ ትዕግስትን ክህቦም ምእንቲ ዕጉሳት ሰባት ንለምን አሜን ጎይታ ይቅረብልና ብንጽህና ኮይኖም ክህሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን አሜን ጎይታ ይቅረብልና እግዚአብሔር ሰናይ ኃጢአት ንምስትስራይ ካልኣይ ምውላድ ንዝረኽቡ ጥምቀት ክህቦም
بمحتم قدس سلاسة كحتمهم آمين يعني لمن آمين وقويتا يغرب لنا እግዚአብሔር አብ መዋዕሉ ብዙሕ ሰላም ክህቦም ምእንቲ ፍቅሪ አምላኽ መራሒ ሃገርና ንለምን آمين وقويتا يغرب لنا ሃቱን ጥበብን ክህቦም ምእንቲ መኳንንቲ ሰብኣ ስልጣን ንለምን آمين وقويتا يغرب لنا እግዚአብሔር ንነፍሲ ወከፍ ዝጥዕም ዝሕሾን ድልዮቱን ኣቐዲሙ ክሓስበሉ ካህልየሉን ምእንቲ ኩሉ ዓለም ንለምን آمين وقويتا يغرب لنا እግዚአብሔር ብመገዲ የማን ክመርሖም ናብ ማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ንለምን آمين وقويتا يغرب لنا ናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ንለምን آمين وقويتا يغرب لنا እግዚአብሔር ፍጹም ኣራግኦም ምእንቲ ህዙናት ድውያትን ንለምን آمين وقويتا يغرب لنا እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን آمين وقويتا يغرب لنا እግዚአብሔር ናብ ሃገሮም ክመልሶም ምእንቲ ምሩካት ንለምን آمين وقويتا يغرب لنا እግዚአብሔር ትዕግስትን ቅነትን ትምህርትን ክህቦም ፍጹም ዋጋ ጸምኦም ክኸፍሎም ምእንቲ ዝተሰዱ ሰባት ንለምን آمين وقويتا يغرب لنا እግዚአብሔር ብቕልጡፍ ክፈውሶም ምሕረትን ጸጋኡን ክልከሎም ምእንቲ ህሙማትን ድውያትን ንለምን آمين وقويتا يغرب لنا እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንለምን آمين وقويتا يغرب لنا እግዚአብሔር በደሎም ከይሓሰበ ካብ ቁጡዕ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን آمين وقويتا يغرب لنا እግዚአብሔር ዝናብ ኣብ ዝደለይዎ ቦታ ከዝንም ምእንቲ ዝናብ ንለምን آمين وقويتا يغرب لنا እግዚአብሔር ንኣፍላግ ክሳብ ወሰኑ ዓቐኑን ክመልእ ምእንቲ ማያት ኣፍላግ ንለምን آمين وقويتا يغرب لنا እግዚአብሔር ንምድሪ ዝዝራእን ዝዕጸድን ክህቦ ምእንቲ ፍረ ምድርን ነዞም በረከቱ ንልምን ዘሎና ዓይንን ልቦናናን ኣብርሁ ብመንፈስ ሰላም ፍቕርን ክጸምደና ዝመላእናዮ ምእንቲ ክሰምዓና ናብ እግዚአብሔር ኣምላኽ ቀሪብና ንለምን آمين وقويتا يغرب لنا እምበኣር መንፈስ ቅዱስን ተንስእ ለቢውናን ፀጉዑ ክነዓቢ ኣብ መሰረት ነቢያትን ሃዋርያትን ክንነፅ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ እግዚኦ ተሳሃለነ ሰላም ለኩልክሙ መንፈስከ ስገድ
ሰለስቱ አሐዱ ቅዱስ እንዘ ሰለስቱ አሐዱ እግዚአብሔር አምላኽና ቀደም ቢልያ ስባርያኻ ወዲ ነዊየ ቐጽሪ ኢያሪኮ ከም ዘፍረስካ ከምኡውን ብኣይ ብቓል ባርያኻ ቐጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ።
ملاخنا باتي أبقني ميادو إلو أملة تسقى تحقوسي بهبل كبلا እግዚአብሔር ምሳኺዩ ስኺ ካብ አንስ ብርኽቲኺ ረከርሶም ብርኽዩ ክርስቶስ ወድኽ ለምንልና ኃጢአትና ሓድገልና ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድር ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ኩሉ ንጎይታናን መድሓይናን ኢየሱስ ክርስቶስ ዘየፍቅሮም ብክልተ ወገን ድንግል ማርያም መንፈስ ቅዱስ ካብ ዝኾነት ቅድስት ድንግል ማርያም ወላዱ ዘየኣምን ዘበለን ጳውሎስ ከም ዝበሎ ክሳእቲ ሓድሽ ምጽኣት ጎይታ ፍሉይ ይኹን። ዕብራውያን ምዕራፍ 5 ካብ 7 ክሳብ ፍጻሜ ኢየሱስ ኣብዛ ምድሪ እዚኣ ከሎ ናብቲ ካብ ሞት ከድሕኖ ዝኽእል ብብርቱዕ ገዓርን ንብዓትን ጸሎትን ምህለናን ኣቕረበ። ንኣምላኽ ዝእዘዝ ስለ ዝነበረ ከዓ ተሰምዐ። ወዲ ኣምላኽ እኳ እንተኾነ በቲ ዝተቐበሎ ስቓይ እዙዝ ምዃኑ ተማሃረ። ዕየኡ ምስ ፈጸመ ድማ ነቶም ዝእዘዝዎ ዘበሉ ኩላቶም ናይ ዘለኣለም ድሕነት ምኽንያት ኮኖም። ኣምላኽ ከዓ ከም ማዕርግ መልከጼዴቅ ሊቀ ካህናት ገበሮ። ብዛዕባ እዚ ነገር እዚ ዝበሃል ብዙሕ ነይሩና ዘይትሰምዑ ድንዙዛት ስለ ዝኾንኩም ግና ክንገልጸልኩም ብርቱዕ እዩ። ሕጅስ ድሮ መምህራን ክትኮኑ እኳ ምተገባእኩም ነይሩ። እንተኾነ ግና ብዛዕባ ቃል ኣምላኽ መባእታ ትምህርቲ ከም ብሓድሽ ዝምህረኩም የድልየኩም ኣሎ። ጸባ ደኣ እምበር ዕጹም ብልዒ ኣየድልየኩምን እዩ። ጸባ ዝቕለብ ዘበለ ኩሉ ቆልዓ ስለ ዝኾነ ብዛዕባ ነገር ጽድቂ ተመክሮ የብሉን። ዕጹም ብልዒ ግና
ነቶም ጽቡቕን ክፉኡን ምፍላይ ብተመክሮ ገዛ ርእሶም ዘላምዱ ብፁሃት እዮም። ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ጽርሐ ጽዮን ቅድስት ከም ዝወረዳ ኣብ ልዕለይን ኣብ ልዕሊ ኩልኻትኩምን ዕጽፍን ድርብን ኮኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ሉያን ዘነሳይ አክሊለ ስአል ወጸልም እንቲአነ ያድኅነን ነፍሳትነ በብዛሳይዮ ወምሕረቱ በእዝነቱ ቅዱስ እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ከስከ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሐዋርዩን ኣገልጋሊን ዝኾነ ሐዋርያ ቅዱስ ጴጥሮስ ዝንገር ቃል እዚ እዩ። ጽጉን በረኸቱን ምስ ኩላና ህዝበ ክርስቲያን ይኹን። ቀዳማይ ጴጥሮስ ምዕራፍ 1 ካብ 17 ክሳብ ፍጻሜ። እቲ ንስኻትኩም ኣብ ጸሎት ኣቦ ኢልኩም እትጽውዕዎ ንነፍሲ ወከፍከ ከም ግብሩ ብዘይ ኣድልዎ ስለ ዝፈርድ ኣብዚ ዘመን ግሽነትኩም ብፍርሃት ንበሩ። ከመይ ካብቲ ካብ ኣቦታትኩም ዝወረስኩምዎ ኾንቱ ዝኾነ ህይወት ብደም እተኣበርን ርኽሰትን ዘይብሉ ገንሸል ማለት ብኽቡር ደም ክርስቶስ ኢኹም ዝደሓንኩም እምበር ብጠፋኢ ነገር ብብሩር ወይ ብወርቂ ከም ዘይኮነ ትፈልጡ ኢኹም። ንሱ ቅድሚ ምፍጣር ዓለም ዝተሓርየ ኣብ መወዳእታ ዘመን ግና ንስኻትኩም ዝተገልጸ እዩ። ምእንታሃትኩም ዝተገልጸ እዩ። ንስኻትኩም እምነትኩምን ተስፋኹምን ኣብ ኣምላኽ ምእንቲ ክኸውን በቲ ካብ ምዉታት ዝተንስኦ ክብሩውን ዝሃብዎ ኣምላኽ ኣመንኩም። ንሓቂ እናተኣዘዝኩምዋ ግብዝና ንዘይብላ ፍቕሪ ኣሕዋት ነፍስኹም ስለ ዘጽርኹም ብንጹህ ልቢ ንሕና ድሕድኩም ተፋቐሩ። ብህያውን ንዘለዓለም ዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን። ከም ብሓድሽ ተወለድኩም። ከመይ ኩሉ ሰብ ከም ሳዕሪ ኩሉ ክብሩን ከም ዕምበባ ምሮር እዩ። እቲ ሳዕሪ ይነቅጽ፣ እቲ ዕምበባ እውን ይረግፍ፣ ቃል እግዚኣብሔር ግና ንዘለዓለም ይነብር። እቲ ንስኻትኩም ዝተበሰረ ቃል ከዓ እዚ እዩ። ኣትማሕዋተይ ዓለምን ፍትወቱን ኩሉ ሓላፊ እሞ ናይዚ ዓለም ነገር ኣብዚ ዓለም ንዘሎን ኣይትፍተውዎ። ቅዱስ ስሉስ ዘሁር ህላዌከ ማይበረነ በቤዛ ቅዱሳን ርያን አርዳኢከ ናዝዘነ በሳይከ በእንተ ቅዱስ ስምከ
تنسوا للصلاة እግዚኦ ተሳሃለነ سلام لكلكم መንፈስከ መሰረት ሕጊ ካብ ዝኾኑ ንጹሃን ሃዋርያት ተረኽበ ዚድና ግብረ ሃዋርያትዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነብሳት ኣግብርቲ ኳይማቲከ ትእማር ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 4 ካብ ቁፅሪ 1 ክሳብ 12 ንህዝቢ ክነግሩ ከለዉ ካህናትን ሓለቓ ሓለውቲ ቤተ መቕደስን ሰዱቃውያንን መጽዎም ንህዝቢ ስለ ዝመሃሩን ትንሣኤ ሙታት ትንሣኤ ካብ ሙታት ብኢየሱስ ስለ ዝሰበኹን ሓሪቖም ኢዶም ዘርጊሖም ሓዝዎም ምድሪ መሲኡ ነበረ እሞ ክሳብ ንጽብሒቱ ናብ ቤት ማእሰርቲ እውን ኣተውዎም ካብቶም ነቲ ቃሎም ዝሰምዕዎ ብዙሓት ኣመኑ ቁፅርቶም ሰብኡት ከዓ 15,000 ኮነ ንጽባሓይቱ ድማ ኮነ መኳንንቶምን ዓበይቶምን ጸሓፍቶምን ምስኦም ድማ ሃና ሊቀ ካህናት ቀያፋ ዮሃንስን እስክንድሮስን ካብ ዓልየት ሊቃውንቲ ካህናት ዘበሉ ኩሎምን ኣብ ኢየሩሳሌም ተኣከቡ ኣብ ማእኸል ደው ኣቢሎም ድማ ብናይ ሓይሊ ወይስ ብናይ ስም ኢኹም ነዚ ዝገበርኩምሞ ኢሎም ሓተትዎም ሽዑ ጴጥሮስ መንፈስ ቅዱስ መልኦም መበሎም ኣቱም መኳንንቲ ህዝብን ዓበይትን ሎሚ ንሕና ንሓደ ሕሙም ሰብኣይ ዝኾነ ጽቡቕ ግብሪ ንሱ እውን ብዝሓወየሉ ካብ እንምርመር ብስምቲ ንስኻትኩም ሰቐልኩምሞ እሞ ኣምላክ ካብ ሙታት ዘተንስኦ ኢየሱስ ክርስቶስ ናዝሬታዊ ብኡኡ እዛ ኣብ ቅድሚኹም ጥዑዩ ደው ኢሉ ከም ዘሎ ኣብ ኩላትኩምን ኣብ ኩሉ ህዝቢ እስራኤልን ይፈለጥ እቲ ንስኻትኩም ነደቕቲ ዝነዓቕዎ እሞ ርእሲ መኣዝን ዝኾነ እምኒ ንሱ እዩ ብኡ ክድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን ካብ ኦሪትን ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ አንተ አምላክ አባዝየ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃል አብ ሕያው ቅዱስ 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 አንተ መንፈስ ቅዱስ ዘተአምር ኩሉ እግዚአብሔር አምላኽና መስዋዕት ኣቦና አብርሃም ተቐበልካ ኣብ ክንዲ ይስሐቅ ወዱ በጃኸም በጋ ዓዳሊኻ ዘውረድካሉ ጎይታ ከምኡ መስዋዕት ዝማዕዛ ዕጣናን ተቐበል ኣብ ክንድኡ ድማ ብሳልኻን ምሕረትካን ለኣኸልና ካብ ኩሉ ፅዩጨን ሓጢኣትና ንፅሃም ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽና ኮይና ብደስታን ብሓጎስን ከነገልግል ኣብቅዓና ኦ ጎይታ ኣምላኸይ ኦ ጎይታናን ኣምላኽናን ናይ ወድኻ ክብሪ ወንጌልን ምስጢርን ቅዱሳን ኣገልገልትኻ ሃዋርያት ዝገለጽካሎም ንስኻኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዚ ምሕረትካ ክሳዕ ወሰን ዓለም ከሰምሩ ዝሰደድካዮም ንስኻኻ ጎይታ ንዓና እውን ርሶም ብፅሒቶም ንምምራት ዘበቕዓና ትገብረና ንልምነካ ኣብ መገዶም ክንከይድን ኣሰሮም
كنسعب كل جزيان من عاتاتهم كنمثل بفقرهم كنصنع سنة عملوا خابتو دخامهم كفلك هلونا صقا خابنا من انتم مسرت كايا قدس بيت كريستيان حلوا او غويتا وسن كسع وسن عالم دلاني حواريات غبا زغنت حنت قدس بيت كريستيان كذكران دمنكالونا صليو منتنا حواريات غبا زغنت سلام حنت بيت كريستيان بإግዚአብሔር وقعت زغنت صليو آمين وغويتا يغرب لنا او غويتا نفس ابونا انطونيو سعدف امنكس السماي دمام صادقانا حضرهم حلاو خمزي بلنا باقي خين قون من طال تخلاون ديابلوس كيبتاتنا كبانات تفلي منافقان ما كيسالقنا ابكن روح روحن حلاو امن برنا برلنا صليو بنت قدوس ابا انطونيو سمايت كما عرف يجزنوسو بسلام ويسيم لنا ينتيون ولو يروعك ابيدي بمنبرو آمين كرلاسونك جوسالنا او غويتان محبرنا ذكر من باركم من قدسن بصتن زغنات بزي مسنغالم بزي مقراصن فقاركا غبر صقا عدلهم بقنوت هيمانه زعرفو ابوتاتنا ناديتاتنا نحواتنا نحاتنا نذكر بيت صلاتن بيت نصنان بيت بركتن دما غبرم او غويتان انا نعقلقلتخام بدحرنا نزمت تولدن صقا خابنا كسع مودات عالم من الهاب بنت محبرنا هلو كلها نصليو آمين وقويتا يغرلنا او غويتا املاخي تنسم صلات غيبتنو قدس برغن سم كاصلو سبات كابقنم غص كاير حق وزبخاغنا كل غزي فقاركا بزغبر برخت الفن الافاتن تلفيت الافاتن برخات غنو بحاده ود خامس انس منفس قدسن مسغانان صنعتن بوزلك لمن كل سعن زل عالم دحنات لمنالكي كبر استملاخي قدس كل غزي دنكل ولايت املاك اد كريستوس دسي بالكي حياتنا كحد قلنا صلاتنا نبل علينا فقر ودخ عرقلنا حقنا برهان زخونه كريستوس املاخنا زولد كلنا دسي بالكي ونسيت دنقل نفساتنا محرت قبرلنا حياتنا كحد قلنا نبقيتانا لمنلنا ودنقل مريم قدس نسيتن ولايت املاك دسي بالكي حق من تدق سبت لمني حتياتنا كحد قلنا ناب كريستوس ودخ لمنلنا حق نقص زغون كون صيت دنقل داسي بالكي وناي بحريناتم كحت زغون كداسي بالكي ونعمان الاملاخنا زولد كلنا داسي بالكي عبد مقويتانا يسوس كريستوس ناي بحق متعارق زغون كمحرت قرو حتياتنا محنت حد قلنا كذكرنا لمنا كلنا آمين وقتو جزي باركوت وزوتو جزي العالروي جزي سبتو لمدعنينا بريا سبستوس تانيتي مريم زين عزم كل زولدتو مساعدة يسوس كريستوس نويسكسلتو ونكاب تزازي كما يسرائيل نعطاوينه مرت لميكائيل وسرعت وجبريل وسمايات لمريم ولبانا لداويت وطباب لسلامان وكرنك لسموئيل اسموتو زيكبنا قسل ونراهوت لاهونا بيروس ودنقلنا ليوحنس وملك لابونا حاولوس اسموتو
ብርሃና ለቤተ ሰየት ማርያም እስመ ዘውስተ ከርሳ ዘይትልዓል እምኩሉ መጻው ተሰገወ እምኔሃ ማርያም ድንግል ንጽሕት ሰምራ ዋሰርገዋ ደልደላ ለማይደረ ቁርቁር ወልዶ ለሙሴን ደራስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ሱራፌል ይሰግዱ ለቱ ወኪሩቤል ይሴብሕዎ ይጸሩ ዘይብሉ ቅዱስ እግዚአብሔር በሃባይ ላፍ ወክቡር በውስተ ረብ ቅዱስ ዘተወልደ ማርያም ቅድስት ድንግል ተሳሃለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ዘሞት ዘተጠንቀ ብርሃኖስ ወሰሰብለ ዲበፀ መስቀል ተሳሃለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት ዘተንሥአ እሙታን አመሳልስ ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ይኰንን ሕያዋንታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ለይኩን ቅዱስ እግዚአብሔር ሕያው ተሳሃለ ጸጋ ዘእግዚአብሔር ይሃሉ ምስሌክሙ ምስለ ለአምላክነ አጽንዑ
لنا لبكمو أبونا السماوات أبونا السماوات أبونا السماوات እግዚአብሔር ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነፍስውን ዝኽሉ ካብቲ እንትጀሚር ነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርህ ዘይሓልፍ ሓጎስ ዝህብ ካብ መዓንቀብ ጸልማ ዘውፃኻና ዘይርከብ ብርሃን ከዓ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድ ንትልመና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድመልና ከዓ ዝምርምር ከይለመናዮ ዘድልየና ፈሊጡ ፍቓዱ ይበና ብዘይ ምጥርጣር ቅንፅኦ ከለና ሰምዓና ዘይምርመር ብርሃን ጉሰራዊ ሰማያት እዩ ናይቶም ሓዲርዎም ዝነብል ሊቃነ መላእክቲ ምስጋና ማህሌት ሰማዒ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋረፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኮስ ንዕውራት ብርሃን ንሓንካሳት እግሪ ንለምጻማት መንጽህ ብሕማም ተታሕዚ መሕወይ ንጸማማት ወዝኾንካዮም ንመዘለፎን ጸልማትካ ሰኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብለሊ ቅዱሳኑ ዘብርፅ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለያ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘላውየት ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርከልና ንስኻ ምስግን ኢኻ ስምካውን መሰንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳ ግዜ ናባኻ ነቐርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መርሓቲ ኮነ እቶም ባኻ ዝኣምኑ ቅኑዕልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና እማኸልናኹምካ ድማ ዓረካና ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካው ናይ ንከሰስ ኣብ ግዜ ክስሳብ ልዑል ጸላይ ናድዓወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘላም ንክስማዕ ንመበለታ ጸናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ብምሕረትካ ኣንጽህብ ንዓያሻ ኣለብም ንጥፋኣት መለስ ኣብ ቤት ማእሰርትን ዘለው ኣድሕን ኦ ጎይታና ንኣምላኽና እምብርኽ መንግስትናትካ እመ ንኹሉና ጸግዑ ኹናና እስመ ለከ እግዚኦ አምላከነ መንግስት ብሩህ አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለምነና መሐረ አምላክ መሐረና ይቅረበሃ ለአምላክ ቅረበለልና ዝዕለት እዚ ዋጋና ዝኸፈልካልና ዕዳና ዘይ ዕዳኻ ዝኸፈልካልና ኣብ መስቀል ተሰቐልካልና ዝተበጀኻና ኩሉ ኣሎ ዝበሃል ዋጋ ዝኸፈልካልና እንዳዘከርና ኣብ ቤትካ ተረኺብና ኣለና እሞ ከምቲ ነቲ ብየማንካ ተሰቕለ ሽፍታ ዝዘከርካዮ ንዓና ድማ ተዘከረና ወዲ ሰብ መወዳእቱ እንተፀበቀ መወዳእታ ኩልና ፀብቀልና ገጽካ ዝሪኣ ነብሳት ሃበና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና
أمن سلام هبنا زبها قرسلان دلو نورو قندما اسخا قرلنا محرات هبنا سلام كان هدعات كان رقعات كان أوردلنا سماعات كا خفيت كازنا متقلزنا مشاهدنا مرغتان زملنا رباطاتنا أبو حزي مدرنا دما بتقلم العالنا نفس أمتو تأمار نفس كلهم سماعات إرترانا نفس عرفتها بلنا عب حزن زلو كل ما صنعنا علنا بحمام زلو دما فوصلنا بسماعات نبربنا ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ዘሳና ካብ ኩሉ ክፉእ ኣድሕነና እምበር ናብ ፈተና መንግስትን ሓይልን ክብርን ንዘላለም ናትካ እዩ ኣሜን። እግዝእቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካዮ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካሎ ካብ እንስቲ ብርኽቲ ኢኺ ብረኸት ስቑም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስይቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። تملاخي أودنجل مريم دسي بلكي دسي بلكي دسي بلكي دسي بلكي سقي كوان السبرختيخي رغر سهون حبر الصوص ودخل من نعاب نولد منفس قدوس كبر مسقانا يكون لمن كل ساعة نزل عالم عالم آمين. لكل كمو ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካ ነዝንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለይ ግናኻ ይረኣዩ ነዝንስኻትኩም ሰምዑሎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣይዛንኩም ብጻትን ዘለካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ጎይታ ካባኻ እንደልየ ክንረክብ ኣብ እንጽልየልም ለሉን ጊዜ ክንዝክሮም ዘክሩናን ዝበልና ዘክር ኦ እግዚአብሔር ኣምላኽና ብሞትን ዘቐደሙና ኣይርፎም ንዝሓመሙን ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ምስጋና ክሳዕርያም ነቕርብ ኣለና ንዘለዓለም ዓለም እግዚኦ አምላክ ኃያላን መኑ ከማከ ኃያል አንተ እግዚኦ ወጽድቅ ያውደከ አንተ ትኮንን ኃይለ ባህር
እግዚኦ አምላከ ኃያላን መኑ ከማከ ኃያል አንተ እግዚኦ ወጽድቅ የአውደከ አንተ ትኮንን ኃይለ ባሕር እግዚኦ አምላከ ኃያላን መኑ ኃያል አንተ እግዚኦ ወጽድቅ ያውደከ አንተ ትኮንን ኃይለ ባሕር እግዚኦ አምላከ ኃያላን መኑ ከማከ ኃያል አንተ እግዚኦ ወጽድቅ የአውደከ አንተ ትኮንን ኃይለ ባሕር እግዚኦ አምላከ ኃያላን መኑ ኃያል አንተ እግዚኦ ወጽድቅ ያውደከ አንተ ትኮንን ኃይለ ባሕር እግዚኦ አምላከ ኃያላን መኑ ከማከ ኃያል አንተ እግዚኦ ወጽድቅ ያውደከ አንተ ትኮንን ኃይለ ባሕር ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዕ በብግዚኡን በብሰዓቱን ምፍራን በመቀጥቃጥን ምስ ዘገልግንዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድኃኒናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ክሳዕ ወሰነ ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩ
كجبرون كسبكون أبوش أزبخاز الله كل دويان كل حمام كحوين كاب على مقدم الزنا برحبو مسير كان زلاك أيام نسخة حجها قويتنان أملخنان برهان كان صدق خان لا خلنا نيلبنا نحلنا أنا أنت أبرهلنا القدس وينجل كابت بعد كنسمع زبقنا أكبرنا كم سمعنا يا خنسر برك نسمع طرحي خناب كند حدا سلاسة سامي سنة فر برخنا نهز بخا بساك تحدق من قصة سمات وانت دالونا نكون كل زحزة እግዚአብሔር አብ ብሩኽዩ نعابا مسك وهلد واحد قويتانان مدحنان يسكر مسكنو راقليطوس منفس قدوس ومبروخيو منفس قدوس مسكنو هللويا قوموا واعتموا وانجيل ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩል مثل منفسك ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ተፈስሑ በእግዚአብሔር ዘረዳን ወየድኅቡ ለአምላከ ያዕቆብ ንስኡ መዝሙረ ወሃቡ ከበሮ መዝሙረ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሓና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ድማ ኣፀብቐልና
نفس عمتو تأمار نفس كلهم سماعتات إيرترانا نفس عرفتها بلنا خمتنا حواريات زمهار كايوم أب سمايات تنبر ربنا أن بلنا نسوع كلنا سمكاي قدس من قصغات فاركا خمتا بسماي كم مامدري ونعلة تنجرانا لما بلنا نحنا نتبدلنا كم زحدقنا لهم بدلنا وصانا لقلنا قبقو أدحنا النمبر فتنا تتولنا من قسن حايدن كبرن جلالنا تكاي مامين وقزت يا مريم بناي قدوس قبريل ملا سلامتا سلام لكله بحلنا خدنقليخي بسقاقون دنقليخي أدى بيرتباط بيتاسراوي سلام لكله نسخي كابان برختيقي فركرسكم برخي وقوم لتسقى يا بير مساقي وفسيت دسبلكي حتياتنا سريلنا نفت ودخي يسوس كريستوس من تانا محرت لمن لنا عمينا وانجيل منقس صوت صدقو زعوفين أوفيكو መንግሥተ ሰማያት ቀሪባ ላሞ እመኑን ተነስሑ إذا قال زين أيقوي تانان مدحنان ኢየሱስ ክርስቶስ እዩ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑይኹን ወንጌል ዮሐንስ ምዕራፍ 18 ካብ ቁጽሪ 1 ክሳብ 18 ኢየሱስ እዚ ኢሉ ምስቶም ደቀ መዛሙርቱ ናብ ማዕዶ ሩባ ቄድሮን ናብታ ኣታኽልቲ ዘለዋ ቦታ መፀ ምስቶም ደቀ መዛሙርቱ እውን ናብኣ ኣተወ ኢየሱስ ምስ ደቀ መዛሙርቱ ኮይኑ ብዙሕ ግዜ ናብኣ ይኸይድ ስለ ዝነበረ እቲ ዘትሕዞ ይሁዳ ድማ ነታ ቦታ እቲኣ ይፈልጣ ነበረ ይሁዳ ነቶም ጭፍራ ሮማውያንን ንገላው ሊቃውንቲ ካህናትን ፈሪሳውያንን ተቐቢሉ ፋናታትን መብራህትታትን ኣጽዋርን ሒዙ መፀ ሽዑ ኢየሱስ ዝመጾ ዘበለ ፈሊጡ ወጸሞ ንመን ትደልዩ ኣለኹም በሎም ንሳቶም ንኢየሱስ ናዝሬታዊ ኢሎም መለስሉ ኢየሱስ ከዓ ኣነ እየ በሎም እቲ ዘትሕዞ ይሁዳ ድማ ምሳታቶም ደው ኢሉ ነበረ ሽዑ ኣነ እየ ምስ በሎም ኣድሓርሓሩ ናብ ምድሪ እውን ወደቑ ከም ብሓድሽ ድማ ንመን ትደልዩ ኣለኹም ኢሉ ሓተቶም ንሳቶም ከዓ ንኢየሱስ ናዝሬታዊ በሉ እቲ ካብዞም ዝሃብካኒ ሓደ እኳ ኣየጥፋእኹን ዝበሎ ቃል ምእንቲ ክፍጸምሲ ኢየሱስ ኣነ እየ ኢለኩም ንዓይ ትደልዩ እንተሊኹም ሲ ነዚኣቶም ይኺዱ ሕደግዎም ኢሉ መለሰሎም ሽዑ ትሰይፊ ዝነበሮ ስምዖን ጴጥሮስ ሰይፊ መሊሑ ንባርያ ሊቀ ካህናት ወቂዑ የማነይቲ እዝኑ ቆረጾ ስምቲ ባርያ እውን ማልኮስ እዩ ኢየሱስ ከዓ ንጴጥሮስ ሰይፍኻ ናብ ሰፈሩ ምለስቶ ነታ ኣቦይ ዝሃበኒ ጽዋእሲ ኣይሰትያንዶ እየ በሎ ሽዑ እቶም ጭፍራን እቲ ሓለቓ ሽሕን እቶም ገላው ኣይሁድን ኢየሱስ ሒዞም ኣሰርዎ ሃና ነቲ በታ ዓመቲኣ ሊቀ ካህናት ዝነበረ ቀያፋ ሓምኡ ስለ ዝኾነ ቅድም ናብኡ ወሰድዎ ቀያፋ ከዓ እቲ ኣብ ክንዲ ህዝቢ ሓደ ሰብኣይ እንተመተ ይሓይሽ ኢሉ ንኣይሁድ ዝመኸሮም እዩ ስምዖን ጴጥሮስ ከዓ ምስ ሓደ ካልእ ወደ መዝሙር ኮይኑ ንኢየሱስ ሰዓቦ እቲ ኣብ ሊቀ ካህናት ፍሉጥ ዝነበረ ወደ መዝሙር እውን ምስ ኢየሱስ ናብ ገዛ ሊቀ ካህናት ኣተወ ጴጥሮስ ግና ኣብ ጥቓ ኣፍ ደገ ብወፃእ ደው በለ እቲ ኣብ ሊቀ ካህናት ፍሉጥ ዝነበረ ወደ መዝሙር ከዓ ወፀሞ ነታ ዓፃዊት ደገ ነጊሩ ንጴጥሮስ ኣተዎ ሽዑ ሓንቲ ገረድ ንሳ እታ ዓፃዊት ደገ ንጴጥሮስ ንስኻ ውንዶ ካብ ደቀ መዛሙርቲ ሰብኣይ እዚ ኢኻ በለቶ ንሱ ግና ኣይፋለይም በለ ብዙሕ ቁሪ ነበረ እሞ እቶም ባረቱን ገላውን ሓዊ ኣጉሂሮም ደው ኢሎም ይስሕኑ ነበሩ ጴጥሮስ እውን ምሳታቶም ደው ኢሉ ይስሕን ነበረ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ቀዳሚሁ ቃል ውእቱ ቃለ እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወሬነ
ስባቴው ከመ ስብሐት አሐዱ ዋሕድ ላቡሁ አብያው ወቃል ማየው ቃለ እግዚአብሔር ተንሥአ ወሥጋሁኒ ማሰነ ኦ እግዚአብሔር አምላኽና ብዘይትመርፀብ ብምፍቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ መምህርና ናብ ዝመፍር ቁርባን ናብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ኦ ነዛ ባህሪና ዝፈተኻያ ኣብ መፍቀር ሰብ ደጊምና ካብ ርህራኻ ንልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻ ንኩሉ ህዝብኻ ንመፈራረዲ ከይኮነናን ንምድሓና ንምድምሳስ በደልናን ብንዝልሃንነት ንሰራሕናዮ መሰስሪን ተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም እግዚኦ ተሳሃለነ ለኩል ምስለ መንፈስከ እጅኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርህራይኻን ልምን እንደሉና ኣሎና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ክርያ እግዚኦ ለኩል ከሙ ምስለ መንፈስከ ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚኦ ኣይርፍ ነብሲ ኣቡነ አንጦንዮስ ልምና ኣለና ንስመተ ክህነት ካብኡ ዝፍፅም ክሳዕ ዝፍፅም ንብዙ ዓመታት ናይ ሰላም መዋዕል ሓለዋ ክሕብ ብዙሕ ፀጋ ሕልወልና ብዙሕ ፀጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም
ክልቴሁ ሎላዌር ዋጋ ዲቤ መንበሩ ዛሃገር አባ እትርራ ወሪበርስ ሃገር ለአበዊነ ብፅዋይ ከጳጳሳቲነ አባ መቃርዮስ ወአባ ሽኑዳ ወኩሎሙዬ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ለጸሎት እግዚኦ ለኩል ከሙ ምስለ መንፈስ ኩሉን እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ ልምናለና መፍቀር ሰብ ካብ ርራኻን ልምንን ደልናለና ኣጐይታን ማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ምቁራፅም ብዘይ ምስንኻልን ቅድስትን ንእትን ፍቓድካ ክገብሩ ናትካ ክኾኑ ጸጋኻ ሃቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካ ካባና እንድሓር ንዝመጽእ ንዘለኣለም ሰናይ ሞዕል ሃብ ኦ ኣምላኸይ ተንስእ እሞ ጸላእትኻ ይበተኑ ብርኹን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ኩኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ኩልነ በጥበበ እግዚአብሔር ጸሎተ ሃይማኖት ናምን ባዱ አምላክ እግዚአብሔር አብ አዜብ ኩሉ ገባሬ ሰማያት ወምድር ዘያሰሪ ወዘያሰሪ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር አብ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ አብ ዋህድ ወናምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ገና ኣብዚ ምድሪ ዘሎ ይኹን ወይስ ኣብ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ
ኣብ ቅዱሳት መጻሕፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱ እውን መወዳእታ የብሉን ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት እውን ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር ወንሴፎ ትንሣኤ ሙታን ህይወት ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊትን ብተዳለው መለኮት ሓው ከይነድድ ኣብ ልቡ ቅምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይ ንሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘሰሓቐረ ወይ ዝሰሓቐ ዝዛረበ ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጐይታና ኢየሱስ ክርስቶስ ከም ዝቖጥዖ ኣብ ልዕሊኡ ከም ዘሻለለ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ኣብ እግዚኣብሔር ገሃነም እሳት ክቕበል እዩ ኦ ጐይታይን ኣምላኸይን ገባር ስርዓትን ውሃብ ሰላምን ፍቕርን ክብዕልናን ቅምን ቅንዓትን ስጋው ፍትወትን ኣርሐቐላይ ፍቅርን ሰላምን ብዘለዎ ዘመን ብሰናይ ናብርኦም ብዘስመሩኻ ቅዱሳን ኣገልገልትኻ እውን ክጽንበር ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እሞ ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ ዚዮ ለኩል ምስለ መንፈስከ እግዚአብሔር አብ የዘላለም ዘላሃኮ ለሰብ እንበለ ሙስና ዘለዓለም ዓብዪ እግዚኣብሔር ንሰብ ብዘይጥፋእ ዝፈጠርካ ቀደም ብቕንዓት ሰይጣን ናብ ዓለም ዝኣተወ ሞቱም ፀሃያ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኹላ ምድሪ መልኣኸያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ ለእግዚአብሔር በሰማያት ለእግዚአብሔር በሰማያት ወሰላም
ስምረቱ ለሰብ ጎይታ ብልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር ከውን አንጽሃና ንኩልና እውን ብመንፈሳዊ ምስዓም ክንሰዓም ንሓድሕድና ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድስት ክርስቶስ ቅድሳት ይቅረ በሉልና መመስጎራ ብተና ናይ ይቅረታ ሰላምታ ንላወት ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳ ከዓ ሞት ዘይብላ ሰማያዊት ኣብ ጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም ዮሐንስ አፈወርቅ ዝደረሶ ናይ ቁርባን ምስጋና ጸሎቱን በረኸቱን ኦ እግዚኦ አይርፍ ነፍስ አቡነ አንጦኒዮስ ጸሎቱን በረኸቱን ምስ ብፁዓን ጳጳሳትና አባ መቃርዮስን አባ ሽነዳን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ብሰላምን ብረድኤትን ንዘለዓለም ዓለም ይሓልወልና ምስለ ነፍሳት አግብርቲከ ሃይማኖቲከ ትእማን ምስለ ኩሎም ሰማዕታት ኤርትራ ለዓለም ዓለም እግዚአብሔር ምስለ ኩልክሙ ምስለ መንፈስከ አይኩትዎ ለአምላክነ አልሎ አልባቤክሙ ካብ እግዚአብሔር አምላኽና በረኸትን ረድኤትን እምፃና ቅዳሴና ቅዳሴ መላእክት ከም ተቀበልካ ተቀበለልና ነፍሲ ዓመቱ ትእማር ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ካብ ሰማይ ከም ድማ ምድሪ ይኹን ንዕለት እንጀራና ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ብእሳና ሕደገልና ካብ ኩሉ ክፉእ አድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም እለካ ኣለኹ ስኺ ካብ እንስቲ ብርኽቲ ኢኺ ፍረ ከርስኹን ብሩኽ ኦ ምልዕተ ጸጋ እግዚአብሔር የሳይ ኦፍ ሰይቲ ተስበኪ ሰርነልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን።
لا إليكون لناكمو بسماء هالول بكمو أي ميرو عبزت كومو وسمي وقال صدق واسمي زينا سناه نزينو هلاويه لأب زهالو ام قدما يتفطر عالم ويهيلو اسكال عالم انه عالم كي تفطر زنبرن كساز العالم كازنبرن ناي ابهلون ونزنتو قدميو يلبون دحريون يلبون كم يلبون نسخمي مخانو زفلت كا يلبون نسو قدم كل زنبر ايو سمعات كي تربي قص مدر كي ترأي انباتات كي قومو نحات ايرات كي ترحوي بهلون وهلو ايو قليات كي عمقو وحاس افلاق جح كي بلو ببهريو هلو ايو نفاسات كي نفسو خلو مسمس كي بلا مبارقتي كي تملسو دمسنا قد كي تسمع قص دمنات كي سحوي ببهريو هلو ايو برهانات كي برهو صلمات كي قارده برهان معالتي كي بره ليتون كي صلمته ببهريو هلو ايو صحاي بنوحات معالت كي ملخه ورحون بنوحات ليتي كي ملخه خلو ببهريو هلو ايو كواخبتي باللج كي بلو منافستي كي تنقنقو ملاختي كي تفطرو ببهريو هلو ايو قدم نبابيت نفسن قدم مواتي سجان قدم خلو ابتحت زلون ابلعل زلون حبؤن كسوتن فترات ببهري هلو ايو قدم جزيان ساعاتن قدم نيتن معالتن قدم اوارحن عمتاتن قدم موائلن زماناتن ببهري هلو ايو مسجانو كاب جزاء رؤسو داسيون كاب بعلو زترخب ايو هابت تصقعون ملؤن فتصمن ايو مباركة اتباعنا زتفلت زي قصرن زي سفرن حياوناتو نزانتو بمخري رقم تمن تأزازو مسعالنا كابتانا يدستا جنات نابتفقات وسانا كاب هيواتنا موت كاب حرنتنا بارنت ابتحت عروت حاتيات تجزانا نسو جنا نعنا نفطرتو اي حدا جنان شللون اي بلنان كم تزبدلنا يو اي تقيمنان بحاتياتنا فصمنا نطفق اي حدا جنان اقوادا افكرنان محرنان رحرحلنان كاب يتزغزعنا ونعنا قفنا نبؤو ملأخ مخرون يماناي إدون حايلون طبابون تبجاون مدحاني زخون ودو لأخلنا كابز عالم زي زدل زبل خلو بؤو فتره نتم زحر يوم نعتاتهم تصوعه نتم تصوعهم نعتاتهم كافكره نتم تصوعهم من نعتاتهم أخبره نتم زخبرون نعتاتهم أصدقه نتم زصدقون كبر ودو كريو نعتاتهم سرعه بوخا كم بتتان نبتات تعب امنت أكبنا نعو أرنبات زب قبرنا نمسقان خا نابو أقربنا أب قدمئو نهياوان نموتان مذكرتهم انت كخون ناي نفس وكف سماتنا أم صحافي وصحافة وقدوس أبا أنطونيو سماعيد كما يعرف إكزي
ነፍሶ በሰላም ወይሲም ለነ የንቲሁ ኖላዌ ርባቃቤ ዲበ መንበሩ ብፁዓነ ጳጳሳቲነ አባ መቃርዮስ ወአባ ሽኖዳ እንዘ ያክቱከ በጸሎቶሙ ወበስሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ላኽ ናይ ቅዱስ ቤተ ክርስቲያን ናይ ቅዱስ ቤተ ክርስቲያን ከኣፍ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ኻውን ክሳዕ መወዳእታ ስንፋት ፈጽመልና እጎይታ ኢየሱስ ክርስቶስን ዝሓመሙ ዝብኻ ብፅሓዮም እሞ ፈውስ ሰብ መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑኑ መገዲ ምርሓዮሞ ብሰላምን ብጥዕናን እናቦቶኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩ ባርኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቡ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወአምላኽና ነፍሲ ወከብ በብሰዋም ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን ዓርፍ ኦ ጎይታ ነብሳት ኣግብርቲካ ኣይማቲከ ትእማር ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራትን መጋረጃን መጽሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ረሓርሓሎም ኣብ ቅድመ ፍሬን መደንገፅን መንበርካ ምፅዋት ዘቕረቡልካ ኩሎም ተቐበለሎም ንተጨነቐት ሰብነት ኩሉ ሓጐስ ብፁን ማእሰርቲ ተኣስሩ ናብ ስደትን ኣብ ምርኮን ዘለውን በሪ መግዛእትን ተታሕዙን ወአምላኽና ብምሕረትካ ድሕኖም መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻውን ዘክረኒ ኦጎይታ ህዝብኻ ኣድሕን ርስኻውን ባርኽ ክሳዕ ንዘለዓለም ሓልዎምን ኣዕብዮምን ማሮሙ እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ከምኡውን ናይ ዋህድ ወልዲ ህላውየኡ ከመይ ከም ዝኾነ ከመይ ከም ዝወረደ ብኸመይ ከም ተወልደ ነዘንቱሎና ካብ ኣቦኡ ከይወፀ መፀ ካብ ህላዊኡ ከይተፈልየ ወረደ ካብ ሰለስነቱ ከይተፈልየ መፀ ካብ ሓድነቱ ከይተነፀለ ወረደ ካብ መንበሩ ከይዘንበለ ኣብ ማህፀን ድንግል ሓደረ እለትነብሩ ተንስኡ ኣብ ኩሉ ሙሉእ ኸሎ ኣብ ማህፀን ተጸንሰ ኣብ ላዕሊ ከይጐደለ ኣብ ማህፀን ተወሰነ ኣብ ምድሪ ከይተወሰኾ ድማ ተወልደ ውስተ ጽባህ ነጽሩ ብዘይ ሓጢኣት ፍጽም ሰብ ኮነ ሰበኽቲ ወንጌሉ ከም ዝመስከሩሉ ከም እግዚኣብሔር እናገበረ ከም ባርያ ተራእየ ንነጽር በቡኡ ከበረ መላእኽቲ ተመስገነ ብደቂ ሰብ ተወደሰ ባዕሉ ብባዕሉ እውን ተቐደሰ
ናይ ክብሪ ምስጋና ሰማይ ምድርን መልአ ንሕናውን ብልብና ኣይንዕርፍን ቅዱስ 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 እናበልና ናይ ክብሪ ምስጋና ኩሉ ሳዕ ነመስግን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳት ስብሐት ንስኻ በአፍ ኩሉ ትምስገን ብሓቂ ኢየሱስ ክርስቶስ ቅዱስ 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 ኢኻ ንኹሎም ቅዱሳን ውን ብሕያውነቱ ቅዱሳን ክኾኑ ሃቦም ንሳ ከዓ ዘይትጠፍእን ዘይትልወጥን ቅድስናኡ ስጋእን ደሙን እያ ዓይኒ ዘይረአዮ እዝኒ ውን ዘይሰምዖ ኣብ ልቢ ሰብ ከዓ ዘይተሓስበ እግዚኣብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱን ንጹሓን ሐዋርያቱን ስርዓት ምስጢር ቁርባን ኣርአዮም እዳዊክሙ ቀሳውስት በተን ነውሪ ዘይብለን ቅዱሳትን ብፅዓትን ዝኾና ኣእዳው ሕብስቲ ኣልዒሉ ሓዘ ንኣምን ከመንቶ ውእቱ በአማን ናምን ናብ ሰማይ ናባኻ ናባብኡ ጐይታ ኩሉን ልዕሊ ኩሉን ዝኾንካ እግዚኣብሔር ቀው ኢሉ ጠመተ ኣመስገነ ቆረሰ ድማ ንደቀ መዛሙርቱ ብልዕ ሓቂ ዝኾነ ስጋይ እዚ እዩ ኢልሃቦም ካብኡ ዝበልዐ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብኡ ብልዑ ድማ በሎም አሜን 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 ናምን ወናምን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ናምን ቆምኡኻ ነቲ ጽዋእ ማይን ወይንን ሓዊሱ ኣመስገነ ባረኸ ቀደሰውን ንደቀ መዛሙርቱ ድማ እዚ ናይ ብሓቂ መስተ ህይወት ደመ እዩ ካብኡ ዝሰተየ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብኡ ስተዩ እናበለሃቦ አሜን ናምን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ናምን ንኣኻትኩም ነቶም ብድሕሪኹም ዝመፁን እዚ ምልክት እዩ ክሳዕ ዝመጽኻ መዘከርታይ ከም ዝግበሩ ብሰማይ ኣብ ተኣከብኩምሉ ግዜ ድማ ሞተይን ምትንሳእየን ናብ ሰማያት ምዕራገይና ዘንትዉ ንዜኑ ሞተከ እግዚኦ ወትንሣኤከ ቅድስተ ናምን
ዕርገተከ ወዳግመ ምጽአትከ ንሴብሐከ ወንታምነከ ንስእለከ ወናስተበቅዓከ እዞም ዝተኣከብና ንሕና እውን ነቲ ዘይሓምም ሕማሙ ነዘንቱ ነቲ ዘይመውት ሞቱ ነዘንቱ በታ ምስ ደቀ መዛሙርቱ ዝረፈቐላ ለይቲ ፍቓድ ኣቦኡ ብፍቓድ ኣቦኡን ብናይ ገዛእ ርእሱ ፍቓድን ነብሱን ሞት ወፈየ ነቲ ኩሉ ዝሓዝዎ ነቲ ገዛእ ኩሉ ኣሰርዎ ነቲ ሕያው ወዲ ኣምላኽ ኣሰርዎ ንሳቶም ብቁጣዕ ጐተትዎ ንሱ ግና ብፍቕሪ ሰዓቦም ከምቲ ኣብ ቅድሚ መቕዝት ዘይዛረብ ሕያዋይ በጊዕ ደድሕሪኦም እናሰዓበ ከሎ ወሰድዎ ነቲ ሊቃነ መላእኽቲ ብፍርሓትን ብርዓድን ዝቖምሉ ኣብ መጋባእያ ደው ኣበልዎ ነቲ ሓዳግ ሓጢኣት ሓጥእ በልዎ ነቲ ኣብ ልዕሊ መኳንንቲ ዝፈርድ ፈረድዎ ነቲ ንሱራፊኤል ዘውድ ዝደፍኣሎም ኣኽሊል እሾኽ ደፍኡሉ ነቲ ንችሩቤል ግርማ ዘልብሶም ንላግፂ ቀይሕ ግምጃ ልበስዎ ነቲ ችሩቤል በኽናፍ ሓዊ ተሸፊኖም ዝኽወልሉ ንዑኡ እኩይ ባርያ ኢዱ ኣትሪሩ ገጹ ጸፍዖ ነቲ ሰራዊት መላእኽቲ ብዓብዪ ስምባደ ዝሰግድሉ እናኣሽካዕለሉ ኣብ ቅድሚኡ ተንበርከኹ ኣየ ከምዚ ዝበለ ትሕትና ከመይ ዝበለ ትሕትና እዩ ከምዚ ዝበለ ትዕግስኸ ከመይ ዝበለ ትዕግስ እዩ ከምዚ ዝበለ ዓቕልኸ ከመይ ዝበለ ዓቕሊ እዩ ኣየ ከምዚ ዝበለ ሕያውነትከ ከመይ ዝበለ ሕያውነት እዩ ኣየ ፍቕሪ ክሳዕ ክንዲዚ ዝኣክል ንሰብ ምፍቃር ንወዲ ኣምላክ ካብ መንበሩ ፍቕሪ ሰሓቦ ክሳዕ ሞት ከኣብፅሖ ነቲ ኣበሳ ዘይብሉ ከም ኣበሰኛ ሰቐልዎ ነቲ ህይወት ዝፈጠረ ምስ ገበነኛታት ቆጸርዎ ኣየ እተን ኣዳም ዝፈጠረ ኣእዳው ብሽንካር ኣብ መስቀል ተሸንከራ ኣየ እተን ኣብ ገነት ዝተመላለሰ ኣእጋር ብመስማር ኣብ መስቀል ተሰመራ ኣየ እቲ ንኣዳም መንፈስ ህይወት ኡፍ ዝበለሉ ኣፍ ምስ ሓሞድ ተሓወሰ መጺእ ሰተየ ኣየ ናይ ወልዲ መከራኡ ክዛረብ ዝኽእል ኣየ ናይ ልሳን ኣየ ናይ ከናፍር ኣየ ናይ ኣፍዩ ናይ ፍቑር ወልዲ መከራ ክንገር ከሎ ልቢ ይኽፈል ሕልና ይዓርብ ነብሲ ትርዕድ ስጋ ይደክም ዘይመውት ሞተ ንሞት ክስዕሮ ሞተ ንሙታት ክሕውዮም ሞተ ብክይ አማኑኤል አምላክ ኢየሱስ መድኃኒነ ክብር
ክርስቶስ ንጉሥነ ዋይ ጻድቃን ሰባት ካብ ዕንፀይቲ ውረድዎ ንመግነዚ ስጋኡኻ ከርበን ምኡሽቱን ንጹሕ ዓለባን አምጽኡ ቅዱስ እግዚአብሔር ቅዱስ ኃያል ቅዱስ ካብ ቅድስት ድንግል ማርያም ዝተወልደ ኦ ጎይታ የቕረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ዝተጠምቀ ኣብ ዕንፀይቲ መስቀል ዝተሰቕለ ኦ ጎይታ የቕረበለልና እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከርኩ ለፈያታዊ ዘየማነ ዛሎከ ዲበ መስቀል ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ ብምስጋና ናብ ሰማይ ዝዓረገ ኣብ የማናሁ ዝተቐመጠ ንህያዋንን ንሙታንን ክፈርድ ከም ብሓድሽ ክመጽኡ ምስጋናን ወልድ ምስጋናን መንፈስ ቅዱስ ሎምን ኩሉ ሳዕን ንዘለዓለም ዓለም ይኹን ይኹነና። ካብ ሞታት ብዘይ ጥፍኣት ፈጺሙ ተንሰ ካብ ባርነት ሓጢኣትካ ሓራ ገበረና በታ ስጋቲኣ ድማ ብሓይሊ መለኮቱ ናብ ሰማያት ናብቲ ናይ ጥንቲ ህላዊኡ ኣረገ አነኑ አርስትክሙ ቅድመ እግዚአብሔር ኦ ጎይታን ልምነካን ማልደካን ኣለና ከምቲ ኣብ ልዕሊ ቅዱሳን ደቀ መዛሙርትኻን ንጹሓን ሐዋርያትካን ቅዱስ መንፈስካ ሰደድካ ከምኡ ነዚ ነፍስን ስጋን መንፈስን ዝቅድስ ቅዱስ መንፈስካ ስደደልና ብኡ ካብ ኩሉ ሓጢኣትና ንጹሓን ክንከውን ምስጢር መለኮትካ ንምቕባል ከዓ ክንቀርብን ከመይ መንግስትን ሓይልን ምስጋናን ንዘለዓለም ናትካ እዩ ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክትሰደልና ምስ ኣቦታትና ቅዱሳን ሐዋርያት ዝኣተኻዮ ቃል ኪዳንካ ዘክር ኣብ ሰማያት ዘለኻ ኣቦና ስምካ ይመስገን መንግስትኻ ትምጻእና በልና ክንጽዋዓካ ምሂርካና ኢኻ እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ ካብ ላዕሊ ካብ ልዑል ሰማያ ሰማያት ይምጻእ ነዚ ህብስት እዚ ይባርኽ ነዚ ጽዋዕ እዚ እውን ይቐድስ ነዚ ህብስት እዚ ምስ ምሕወይ ስጋኻ ሓደ ይግበሮ ከምኡ ነዚ ጽዋዕ እዚ ምስ ሓዳግ ሓጢኣት ዝኾነ ደምካ ሓደ ይግበሮ
አሜን። እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ በጎሎ ልብ ናስተበቁኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናይ ከመ ይጸግወነ በከማሎ ህልወ ወይሄሎ ለትውልድ ለዓለመ ዓለም እዚ ወይኒ እዚ ምዝህብስ እዚ ሓደ ይኹን ንኽብርን ካብ ሓጢኣት ንምንጻህን ንትንሳኤ ሙታንን ንርሲ መንግሥተ ሰማያትን ህይወት ዘለዓለምን ይኹን በዛዚአከ መንፈስ ቅዱስ ወፈውሰነ በዝንቱ ጵርስፎራ በዝንቱ ጵርስፎራ ከመ በከነ ህያው ከመ በከነ ዘለኩሉ ዓለም ዘለኩሉ ዓለም ወለዓለመ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ ዘይመጽእ ወብሩክ ዘይመጽእ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስመ ስብሐቴሁ ስመ ስብሐቴሁ ለይኩን ለይኩን
ጸጋ መንፈስ ቅዱስ ላዕልየ ጸጋ መንፈስ ቅዱስ ላዕሌነ እግዚኦ ተሳለነ ለኩልክሙ ምስለ መንፈስከ ከም በሃደሽ ኩሉን ዝሕዝ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ንልመናሎና አየ እዚ ምስጢር እዚ ዘይምርመርን ዘይትርጎምን እዩ ስምመን እዩ ስም አቦኸ መን እዩ ሃገርኻ ኣበይ እዩ ሓሳብ ልቢ ኣዕሚቁን ሓሲቡን ምኽንያት ነገሩ ክረክብን ቀዳማይን ዳሓራይን ኩነታቱ ክነግርን ኣይክእልን እዩ ክንሰምዖ ብእንኽሎ መጠን ንሱ ባዕሉ ብዛዕባ ኣቦኡን ብዛዕባ ገዛእ ርእሱና ዘንተወልና ነዚ ኻባና ዝወሰደ ስጋ ብምልባስ ናብዚ ዓለም እዚ ዝመፀ መድሓኒና ብሓቂ ንሱ እዩ ንህይወት ኩሉ ዓለም ኣብ ቀራንዮ ከም ተሰውአ እዚ ንሕና ንድሕነትና ንስውኦ ዘለና ከዓ ንሱ እዩ እዚ ህብስቲ እዚ ከም ዝትርእይዎ ዘለኹም ዝበሰለን ዝደረቐን ዝድህተስን ዝልከፍን ምድራዊ ህብስቲ ዘይጠቅም ኣይኮነን እንታይ ደኣ እሾኽ ሓጢያት ዘንድድ መለኮታዊ ሓዊ እዩ ንዓመፅቲ ዝበልዕ ሓዊ ንሓጣኣን ዘንድድ ውዑይ ሓዊ እዩ ኣቱም ኣሕዋተይ ምእመናን ኣስተውዕሉ ገዛእ ርእስኹም መርምሩ ተጠንቀቑ ካባና ገለካ ብስጉኡ ነውሪ ብነፍሲ ከዓ ሓጢያት ዘለዎ ሰብ እንተሎ ይከልከላ ይምፃእ ገለ ካባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ ኣብዛ ኣይቁም እቲ ነፍሱን ስጋኡን ዘንጽሐ ግና ንኡድ እዩሞ ይምፃእ ይቀበል እግዚአብሔር ኣምላኽና መሓሪ እዩሞ ምእንቲ ሓጢያቱ ይለምን እስመ መሃሪ ውእቱ እግዚአብሔር አምላክነ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ለዘአበሰለነ እግዚኦ ውስተ አላድኅነነ ወባልዓነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት
ምሕረት እግዚአብሔር ካብ መጀመርታ ዓለም ጀሚሩ ክሳብ መወዳእታ ዓለም እዩ። እነሆ ምሕረት እግዚአብሔርካ ነቲ ሓጢአት ዓለም ዘርሕቕ ሓደ ወዲ ብምልኣኹ እዩ። ንኻህናት ኩሉ ማእሰር ሓጢአት ክፈትሑ ልሳን እሳት ዝሃበ እግዚአብሔር ምሕረቱ እዚ እዩ። ሕጂ ድማ ኦ እግዚአብሔር ኣምላኽና ሰማያዊ ኣቦና ካብ ማእሰር ሞት ፍትሓና። ሰራዊ እወ ክሕደገልኩም ሕደጉ ይቕረ ክብለልኩም ይቕረበሉ እወ ናብ ጥፋት ከይተኣቱ ጸልዩ ጥፋትካ ኣብ ሰብነትካ ነውር ሓጢአት ከለካ ስጋዊ ብድፍረት ምቕባል ደሙ ብዘይምፍራሕ ምሳይን እዩ ሕጂ ከዓ ብንጹህ ልብን ብትሑት ነፍስን ብጽሩይ ስጋን ናብ መድሓኒትና ንቕረብ ንዑ ንስገድን ንገዛኣዮን ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴባሃከ ናይ ንስሓ ጸሎት ኦ ጐይታ ኹሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርሳኹ እግዚአን ቤተ ክርስቲያነይ ካህንፃየ ናይ ስእላፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካዮ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እዮም ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ብቓል ባሪኻን ብፍልጠትን ብዘይፍልጠትን ተበደሎ ጐይታነ ዞም ኣገልገልትኻ ኣቦታተይን ኣድያታተይን ኣሕዋተይን ሓተይን ኣጽኒኻ ሓልዎም እንተማሓፀነምን ከምኡ ከዓ ኃጢአተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓን በኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ዝተፈትሑ ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻውን ዝተፈትሑ ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት እተርሕቕ ናይ ሰብኡትን ኣንስትን ባረትካ ንስሖም ተቐበል ናይ ዘለኣለም ሕይወት ብርሃን ካብኡ ናብርሃሎም ኦ ጐይታ ኩሉ ኃጢአቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ
محرت كاز بزح صادقنا عيني واريا خاطيات يسري لين كلهم سبوتنا نسمبارت كون كبدلن كم مرقة من أدحنم أقويتا بنزاربان بنصارهم بنحسبان كلنا عخان تبدلنا كحدا قلنا سريلنا نحسيلنا يقرب لنا إزيابير أملقنا نسقال وام بكرسة بخم أقويتا تفتحنا الناس أزوات عنا انقبرنا نقول لزقام فتحيهم حتياتنا نزقون كون عين عقل قالي خام فتحني أقويتا أعرف نفس ابن أنطونيوس أقويتا نبز عام باباساتنا بمكاريس أباشنا دا ذكرهم أملخنا نبز عمتات النبوح زمانات بصدق مسلام حلوا لنا أقويتان كل مرحة سبا سلطان بصدق مسلام حلوا أقويتان لكان بابا ساتن نيبيس كاباساتن غساوسن دياقوناتن أنا قنسيسن أنببتن مزمران دناقلن منكوساتن ردا أنت أوارن نزاي بالله نزختماتن سبوتن أنسن أرقوتن نساناتن أبزا قدس بدا كريسيانكا قايمام نزل له زبحان كلهم ذكر بمنت كرساساتنا عيام أقويتا بقنا حيمانات صنيعم نزمتو بطاتنا نديتاتنا نحواتنا نحاتنا نذكرهم نفسمون مش أبراهام من إسحاق إني أيقوبنا نبر أقويتا نفس أمتكت إمار نفس كلهم سماتات إرترا نفسهم مش أبراهام من إسحاق إني أيقوبنا نبر نعناون كاب كل بدل مرقى من كاب قحدة كاب حسيقا من محل موقازنا دحنا نابق قحدة برخصة مسكحاتن لوت حيماناتهم من مس أرماويان كم مسن بارد حنا نعقويتا طبب حيل لبن مسو علن أيمران هبنا كل ساعة كاب زفاتاتنا كل قبر سيطان كاب حجي كساع نزل عالم فسمنا كم نرح قبرنا نعقويتا فقر كان دليت كان كل ساعة كم بسم هبنا سمنا ونس كلهم قدسان سمايتاتنا مكس سمات أما صحفه وصحف لنا بقويتنا يذكر ساس مسؤول مسمن فس قدسن مسكانان سلطان بؤذل لك لمن كل ساعة نزل عالم عالم ناتر قدسا لقدوسا أحد أب قدوس أحد والد قدوس أحد وتو منفس قدوس مثل كلك مثل منفسك مهارن كريستوس
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ
እግዚኦ መሃረነ ክርስቶስ መሃረነ ክርስቶስ እግዚኦ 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 መሃረነ ክርስቶስ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃራ እግዚኦ መሃረነ ክርስቶስ ውስተ ንስሐ ሃሎ ክሙ አትጡ ርእሰክሙ ኦ እግዚአብሔር አምላኽና ኣብ ንስሓን ዘለዉ ዝብኻ ተመልከት ከም ዕበትዋትካ ቅርበለሎም ከም ብዝምሕረትካውን በደሎም ደምሰሎም ካብ ኩሉ ጊጋ ዘውረምን ሓልዎምን ዝቐደመ ኣበሳን ብሰላም ቅረልካን ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለመን ኩሉ ሰዓት ንዘለኣለም ዓለም እንስኡ ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኑ ዝቕበሉን ህይወትን መድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኑ ዝቕበሉን ህይወትን መድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን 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 ክሳዕ ድሓረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይምትሕዋስን ምድብላቕን ብዘይምፍላይ ምልዋጥን ብዘቤን ጴንጥናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ አሜን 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 መለኮቱ ካብ ትስቢቱ ከተሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየመን ካብኡ ብእምነት ንዝቕበሉን ህይወትን መድሓኒትን ሕድገት ሓጢኣትን ክኸውን ምንታና ሓሊፉ ሃቦ አሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስለዋ ሰማያዊ ኣቦን ምስ መሕወይ መንፈስ ቅዱስን ለመን ኩሉ ሰዓት ንዘለኣለም ዓለም
እግዚአብሔር አምላኸይ ባሕዘብለካ መስዋዕቲ ሥጋ ወድኻ እንሆ ሓደ ወድኻ ምእንታይ መይቲ እሞ በዚ ኩሉ ኃጢአተያ ናሕስየለይ እንሆ ኣብ ቀራንዮ ዝፈሰሰ ደም ንጹህ ወድኻ ምእንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ኃጢአት ዘስተስሪኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኲናትን ሽንካርን ተቐቢል እዩ ምስ ደሓንኩውን ሰይጣን ኣውሽ ልበይ ኣትዩ መንቲ ወጊእኒ እሞ ኦ ጐይታ ንሱ ጽኑዕ ከሳሲ ስለ ዝኾነ ምእንቲ ደሙ ተቐበለለይ ምክንያት ኃጢአት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደቋር ደፋር ሰይጣን ኣድሕነኒ ጐይታ ንስኻ ንጉሰይን ኣምላኸይን መድሓኒነይን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን አንቅጸለይ ጐይታ ኢየሱስ ክርስቶስ ብኃጢአት ኣተተስዐ ሰብነተይ ክሓድር ዝግባአና ኣይኮንኩን ኣነ ቈጢዕካየ ቅድሜኻ ውንኮ ስራሕ ሰሪሐ እሞ በኣምሳልካን ዝፈጠርካዮ ስጋይን ደምን ኣነ ቈጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ብኣርአያኻን ምስልኻን ዝፈጠርካዮ ስጋይን ነብሰይን ትእዛዛትካ ብምፍራስ ሃርሲሐ ገለሰናይ ግብሪ የብለይን ተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካ ሕወይ ስለ ዝኾነ ሞትካን ሳልሰይቲ መዓልቲ ትንሣእኻን ወጐይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሓኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩን መውቀስን ንመፍረድና ይኹነኒ መሓረንዳ ይቕረበለለይ ኦ ህይወት ዓለም ስሬት ኃጢአተይ ነፍሰይን ሃበኒ ብክልተ ወገን ድንግል ዝኾነት ወላዲትካ ብናይ ዮሃንስ መቅልማኖን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ንዘለዓለም ዓለም በስመ አብ ወልድ ወመንፈስ ቅዱስ ሃይማኖተ አበው ናይ ዮሐንስ አፈወርቅ ምዕራፍ 62 ክፍለ 1 ቁጽሪ 1 ናይ ቁስጥንጥንያ ሊቀ ጳጳሳት ቅዱስ ወብፁዕ ዮሐንስ አፈወርቅ ብዛዕባ እምነት ማዕርነት ቅድስት ሥላሴ ኣብ ዝደረሶ ድርሰት ከም ዝበለ ኣነስ ከም እምነት ኩሎም ሐዋርያትን ሰማዕታትን እቶም ክሳዕ ዛዕለትና ሰናይ ዝገበሩ ከም ዝኣምን ከመይ ቃል ሰብ ኮነ ከም ተዓለውቲ ዝብልዎ ግና ኣብ ሰብ ኣይሓደረን ታይዳ ብፍቓዱን ብስምረት ኣቦኡን መንፈስ ቅዱስን ካብ ቅድስት ድንግል ማርያም ሰብ ኮነ ከምቲ ባዕሉ ዝፈልጦ ኸዓ ካብታ ርኽሰት ዘይብላ ኣብ ማሕፀና ንባዕሉ ስጋ ፈጢሩ ተዋሃደ ካብ ሰብ ነዚ ናይ ርቀት ርሕቐት ዝኾነ ሓደ እኳ ክፈልጦ ዝኽእል የልዎን ከመይ ከም ዝተጻሕፈ ንሱ ንኹሉ ዝፈጠረ ንሱ ባዕሉ ፍጹም ሰብ ኮይኑ ቃል ኣብ ኣምላኽ ካብ ማሕፀና ወፀ ሙሉእ ሰብኣይ ክሳዕ ዝኸውን ኩሉ ስርዓት ሕፃናት ፈጺሙ ሓለፈ እዚ ኩሉ ብኡ ዝተፈጥረ እግዚኣብሔር ቃል እዩ ኩሉ ስልጣን ኣብ ኢዱ ከሎ ድማ ብናይ ገዛእ ርእሱ ፍቓድ ጥራይ ንኣይሁድ ገዛእ ርእሱ ኣሕሊፉ ሃበ ባዕሉ ኣነ ነብሰይ በጃ ኣባጊዐይ ኣሕሊፈ ክህባ እየ ሓደ እኳ ኻባይ ዝወስተ ያልቦን እሞ ንነፍሰይ ከም ብራ ስልጣን ኣሎኒ ከተንሳውን ስልጣን ኣሎኒ ከም ዝበለ እዚ ሓደ በይኑ እግዚኣብሔር ቃል ብዘይ ምርመር ምስጢር ሰብ ኮይኑ ተሰቕለ ከመይ መከራ ከም ዝተቐበለ ምስጢሩ ባዕሉ በይኑን እቲ ዝለኣኾ ኣቦኡን መንፈስ ቅዱስን እንተዘይኮይኑ ዝፈልጥ የልቦን ነዚ ቃል እዚ ኣብ ምፍላጥ ዝበፅሐ ወይ ክጥሙቶ ዝኽእል እውን የልቦን ከምቲ ጽሑፍ ነቶም ኣብ ሰማያትን ኣብ ምድርን ዘለው ምእንቲ ኸድሕን ከምቲ ኣቦ ነፍሰይ ኣብ ኢድካ እማዕቑባ ኣለኹ ዝበሎ ነብሱ ወፈየ እቲ ንስልጣን ሞት ንሱ እውን ዲያብሎስ ከጥፍእ መለኮት ብስጋ ሞተ ከምቲ ጽሑፍ ዝብሎ ሓደ እኳ ምስጢሩ ዝፈልጥ የልቦን ምስጢሩ ዝፈልጥ ዘየልቦ ንሱስ ምእንቲ ኸድሕነና ዝገበሮ ንሱ ዝፈልጥ ብኽብሪ እቡኡ ተንስአ ዘይሰዓር ጐይታን ንጉስን እሞ ነቶም ኣብ ሲኦል ዝነበሩ ነፍሳት ቅዱሳን ማረኸ
بعبي خبرنا بسمايات عرقة بات بزيفلتن زي مرمرن مستير كابغزتنا قدس دنجل مريم زوسدو قدس سقوخا أبي ما نابو تقمته نابو خبت سحزد اللحلنا برهان لبخه اللوي قبا سب كان صحيك تأمت كما يجري خل نمسلخه خما يجرو خمرمري خل نفطران كنفلتون كاب زي كالنا دا خما يجرنا إنانتي نقول زفترة كنردو نخل كم بحدش بعلو بخبرو بون بقدس سقاون بعبي جرمان كبرن كلايك مسيو نقول دم خب كم قبرو خفديو نتوم كاملوكت عروق إلوم ناب كلته الله يزخفلوه بعلو خفلو من ناب جهنم كأتوا مني نتوم نملكوت حمامن دخمن زقبرو نسو خاب سيف أفو نسون بتبلح قالو خطاب حم إيو نتوم كاملوكت أبو زفليو كابون زن اسو نس دما كابت منجست قدس أبو خودلو من كتفو مني كومو دما نتوم نمنفس قدس زفليو كاب كال أكال دماز قبرو نسون قدس أقو كخلومي نحنا قنا خمزينا نأمن سلس قدس بتواهدو ملكوت معر يوم بسلستنت أكالات فصمان يوم نساتومن حد أب قدس حد والدون قدس حد منفس قدسون قدس يو نزل علم علم آمين بركاتهم رديتهم ناي كلهم قدسان أبوتاتنا مسكول لنا يخون آمين بلايل ذاتي قدس بيت كريستيانو يولطومو كما كسبت أبالات كريستوس يكون بحيل سلطانو اسو ومنكر جنو موايانا عالم أنتم وبزو تقسالو قدم فتاري بكل ساعة نبلنسا كيان ينسان سلام لكم وصادقان ذاتي لت كلكم ادعوا نسبب بأسماتكم كان سماء ومدر محبر سلاسي أنتم تذكرون بصلواتكم بماريام أمو تمايسن لكريستوس لسقاو ودمو زيو كونن يكابا الهاجر صدق كان لولد هاجر هاجر سرا تايغريها هزبا وهايمانوتا لقدس بيت كريستيان اكزيو مهرن اكزيو مهرن مريم أنت مريم هرن
አመሃረነ ክርስቶስ አዲነ ማርያም ሳይሎ ይክለነ هليو بنتيان وبنت كلهم كريستيان لا يبالون ተስካሮሙ በሰላም እግረ ኢየሱስ ክርስቶስ ሰብሖ ወዘምሩ ጸዋይከ ወለ ቀደስከ ቅዱስ ቅዱስ ዘይነገረ ሀበኒ ከመ ለሕይወት ዘሥጋ ወደም ዘእንበለ ኩነኔ ሀበኒ እግበርየ ዘያሰምረከ ከማስተሪ በስባቲከ ወየውለከ በተአምኖ በተአምኖ ይቀደስ እግዚኦ ስምከ በላዕሌነ እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለመ ዓለም ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኢኩት ወስቡሕ እስመ ኃያል አንተ ወለከ ስብሐት
ለዓለም ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም ቅዱስ ዘይነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም
ሃበኒ እግበር ፍሬ ዘያሰምር ከማስተሌለ ስብሐቲከ ወሕያው ለቃሁ ዘገብር ዘዚአከ ፈቃደ በተአምኖ እስየዋከ ወስየው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ኮትወ ወለከ ስብሐት ለዓለመ ዓለም እስመ ኃያል ኮትወ ወለከ ስብሐት ለዓለመ ዓለም እስመ ኃያል ወለከ ስብሐት ለዓለመ ዓለም ኮትወ ስቡሕ ወለከ ስብሐት ለዓለመ ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህሎቱ ሰብሕዎ በከመ ብዛበዩ ሰብሕዎ በቃለ ቀር ሰብሕዎ በመዝሙሩ ወመሰንቆ ሰብሕዎ በከበሮ ወበትፍስሕ ሰብሕዎ በአውታር ወንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወይባቤ ኩሉ ነፍሲ ሲሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ለእግዚአብሔር ቅድሳቶ ነስያነ ከመለ ሕይወተ ነፍስ ይኩነነ ፈውስ ዘተመቶ ንስል ወንትማፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ንዘለዓለም አቡነ ዘበሰማያት ኢታብአነ እግዚኦ ውስተ እምሥጋሁ ቅዱስ ወይም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም ዘበሰማያት ኢታብአነ እግዚኦ ውስተ መንሱ
ይደልወና ከመንሳ ከመንሳተህ ምስጢረ ክብርተ ወቅድስተ ስብሃተ እግዚአብሔር ይነግር አፉየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለም ዓለም አቡነ ዘበሰማያት እግዚኦ ኦ ጎይታ ኣብ ቅድሚ ምስጋና ቅድስናኻ ክሳብ ስጋን ነፍስን መንፈስን ትሕት ንዘበሉ ሰብኡትን ኣንስትን ባረትካ ናብ ልመኖኦም ፂምበል ብበረኸት ሰማያውያን ሓያላት መላእኽትኻ ንኣታቶምን ንኣታተንን ባርኽ ብኩሉ ምግባር ሰናእካ ኣምስኦም ኩን ምቕባል ቅዱስ ምስጢር ካቦም ንፍልጠትን ንምንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም ስጋኦምን ነፍሶምን መንፈሶምን ዝምግብ ይኹን ብጎይታና ኢየሱስ ክርስቶስ ዘሎካ ምስጋናን ጽንዓትን ምስኡን ምስ መንፈስ ቅዱስን ይእዝየኒ ዘልፈኒ ወለዓለም ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ሓጢአትና ደምሲሱ ገጽካ መርአይ መወዳእታና መጸበቒ መንግሥተ ሰማይ መውረስ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብዘይብኡ ህይወትን ዘለዓለማውነትን ከም ዘየለ ፈሊጥናን ተረዲእና ናብኡ ክንቀርብ ሓግዘና እዚ ዝስቀል ስጋ እዩ እዚ ድማ ዝፈስስ ናይ ሓድሽ ኪዳን ደመ ኢልካ በዚ ዕለት እዚ ስጋኻ ቆሪስካ ደምካ ኣብሲስካ ዝሃብካና ኻሞ ንሕና ድማ እግዚአብሔር አምላኽና ናብኡ ንክንቀርብ ሕጂ እውን ሓይሊ ሃበና ነቲ እንድሕሪ ዝመልሰና ዲያብሎስ ትሕቲ መዓሙቕ የእትወልና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሃገርናን ከባቢናን ድማ ሰማያትካ ከፊትካ ዝናም ጠሊ ዝናም ሽሳይ ዝናም በረኸታን ዝመልና ሩባታትና ብወሓዚ ምድርና ብጠሊ ምልኣልና ዝበቆለ እኽሊ ካብ ነፋሪ ካብ ነጣሪ ድሒንካ ኣፈረ ብፅሓልና ኣብ ሕማም ዘለው ፈውሰልና ብሓዘን ዘለው ፃናናዓልና ተጨኒቆም ዘለው ርህወሎም ወፊሮም ዘለው ድሓን የእትወልና ገሾም ዘለው ድሓን ምለሰልና ኩሎም ወሊድና ንዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ነብሳተ ኣግብርቲ ኳይማቲከ ትእማር ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና በማሃበና ንሕና ንዝበሎም በደሎም ከም ዝሓደግናሎም በደልና ንሳና ደገልና ካብ ክፉ ኣድነና ኣብ ፈተና ኣይተእትወና መንግሥትን ሃይልን ክብርን ንዘለዓለም ናትካ አሜን ኦ ማርያም ናይ ቅዱስ ገብርኤል ሰላምታ ሰላም ለኩሉ ብሕልናኺ ድንግል ስጋውን ድንግል ኣደይ እግዚአብሔር ጸባኦት ጎይታ ሰራዊት ሰላም ለኩሉ ንስኺ ካብ ኣንስቲ ትፍትሒ ፍረ ከርስኡ እዩ ኦ ምልዕተ ጸጋ እግዚአብሔር ብሳኺ እዩ ኦ ፍስሕቲ ደስ በልኪ ሓጢአትና ክሰርየልና ናብ ፍትኩር ወድኺ ኢየሱስ ክርስቶስ ምንታና ምሕረት ለምን
لنا آمين. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? እግዚአብሔር ይመስገን። ደሓን ሓዲርኩም? ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላማ ሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንምህልላ ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ዘለዉ ምውፃእ ኣይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ዘለኹም ከዓ ደበሳ ቅዱሳን ይደብስኩም። ቃለ እግዚአብሔር ሕያው ስለ ዝኾነ ህይወት ስለ ዝኾነ ክንሰምዖ ከነጽንዖ ክንነብረሉ ክንጸድቀሉ ክንድሕነሉ ምእንቲ ቅድስት ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበበልና ናይ ዝዕለት ዝቅዱስ ወንጌል ወንጌላዊ ቅዱስ ዮሐንስ ኣብ ዝጸሓፎ ምዕራፍ 18 ካብ 1 ክሳብ 18 እዩ። ጎይታ ኢየሱስ እዚ ኢሉ ምስቶም ደቀ መዛሙርቱ ናብ ማዕዶ ሩባ ቄድሮስን ናብታ ኣታኽልቲ ዘለዋ ቦታን መጸ። ምስቶም ደቀ መዛሙርቱ ናብኡ ኣተወ። ኢየሱስ ምስ ደቀ መዛሙርቱ ኮይኑ ብዙሕ ግዜ ናብኣ ይኸይድ ስለ ዝነበረ እቲ ዘትሕዞ ይሁዳ ድማ ነታ ቦታ እቲኣ ይፈልጣ ነበረ። ይሁዳ ነቶም ጭፍራ ረማውያንን ንገላው ሊቃውንቲ ካህናትን ፈሪሳውያንን ተቐቢሉ ፋናታትን መብራህትን ኣጽዋርን ሒዙ መጸ። ሽዑ ኢየሱስ ዝመጾ ዘበለ ፈሊጡ ወጸሞ ንመን ትደልዩ ኣለኹም በሎም። ንሳቶም ንኢየሱስ ናዝራዊ ኢሎም መለስሉ። ኢየሱስ ከዓ ኣነ እየ በሎም። እቲ ዘትሕዞ ይሁዳ ድማ ምሳታቶም ደው ኢሉ ነበረ። ሽዑ ኣነ እየ ምስ በሎም ኣድሓርሓሩ ናብ ምድሪ እውን ወደቑ። ከም ብሓድሽ ድማ ንመን ትደልዩ ኣለኹም ኢሉ ሓተቶም። ንሳቶም ከዓ ንኢየሱስ ናዝሬታዊ በሉ። እቲ ካብዞም ዝሃብካኒ ሓደ እኳ የጥፋእኹን ዝበሎ ቃል ምእንቲ ክፍጸምሲ ኢየሱስ ኣነ እየ ኢለኩም ንዓይ ትደልዩ እንተሊኹምሲ ነዚኣቶም ይኺዱ ሕደግዎም ኢሉ መለሰሎም። ሽዑ እቲ ሰይፊ ዝነበሮ ስምዖን ጴጥሮስ ሰይፉ መሊሑ ንባርያ ሊቀ ካህናት ወቂዑ የማናይ እዝኑ ቆረጾ። ስም እቲ ባርያ እውን ማልኮስ እዩ። ኢየሱስ ከዓ ንጴጥሮስ ሰይፍኻ ናብ ሰፈሩ ምለሶ፣ ነታ ኣቦይ ዝሃበኒ ጽዋእሲ ኣይሰትያን ዶ በሎ። ሽዑ እቶም ጭፍራን እቲ ኣለቓ ሽሕን እቶም ገላዉ ኣይሁድን ንኢየሱስ ሒዞም ኣሰርዎ። ሃና ነቲ በታ ዓመት ሊቀ ካህናት ዝነበረ ቀያፋ ሓሙኡ ከዓ ስለ ዝኾነ ቅድም ናኡ ወሰድዎ። ቀያፋ ከዓ እቲ ኣብ ክንዲ ህዝቢ ሓደ ሰብኣይ እንተሞተ ይሓይሽ ኢሉ ንኣይሁድ ዝመኸሮም እዩ። ስምዖን ጴጥሮስ ከዓ ምስቲ ሓደ ካልእ ወደ መዝሙር ኮይኑ ንኢየሱስ ሰዓቦ። እቲ ኣብ ሊቀ ካህናት ፍሉጥ ዝነበረ ወደ መዝሙር እውን ምስ ኢየሱስ ናብ ገዛ ሊቀ ካህናት ኣተወ። ጴጥሮስ ግና ኣብ ጥቓ ኣፍ ደገ ብወፃኢ ደው በለ። እቲ ኣብ ሊቀ ካህናት ፍሉጥ ዝነበረ ሓደ ወደ መዝሙር ከዓ ወፀሞ ነቲ ዓፃዊት ደገ ነጊሩ ንጴጥሮስ ኣእተዎ። ሽዑ ሓንቲ ገረድ ንሳ እቲ ዓፃዊት ደገ ንጴጥሮስ ንስኻ እውን ካብ ደቀ መዛሙርቱ እዚ ሰብኣይ እዚ ኢኻ በለቶ። ንሱ ግና ኣይፋለይን በለ። ብዙሕ ቁሪ ነበሮ እሞ እቶም ባሮት ገላዉ ሓዊ ኣውጊግዶም ደው ኢሎም ይስሕኑ ነበሩ። ጴጥሮስ እውን ምስኣታቶም ደው ኢሉ ይስሕን ነበረ። ብወዲ ዝኣምን ናይ ዘለኣለም ህይወት ቃል ኣላቶ በለ ጎይታ ንደቀ መዛሙርቱ እዩ። ስለ ቃላቱ ዝተመስገነ ይኹን።
أب قصر عسر تحدى سيفها ناب سفرو ملسو يوحنس وانجيل عسر شمونته كاب حدق ساب عسر شمونته إنام بيبنا اتا كم فقاد اكزابير ابتن وحدات دقائق بحبار نستنتو نخا قويتا يس كريستوس زبالو شعو نبيتروس حجها نعانا سيفها ناب سفرو ملسوي اكزابير زستوعلو امريها بنا قويتانان مدحنان يس كريستوس ابزقيت سماني اتاخلت بوتا رباك يدرون زبهال نهواريات بزح جزيه او يمهروم نيرو أو سرعة مستير مهروم نيرو أو صولة مهروم نيرو أو قال وانجيل مهروم نيرو سلازي يهودا نزبوت هذي أسبيق يزفلت نيرويل اتقويتا نتمهرتي اتقويتا نسألوت اتقويتا نبس الناس تكملو زنبرة بوتا جن يهودا بخالق فليتو زعبير يقريب لنا نا يهودا سأقام أب قبائع قويتا وعيلو أب قبائع يهودي خيدمو أتو قبائع قويتا زتمهارو تمهرتي كله يبن النيري سلازي نمخنيات نتهم لك أنا كهنات نقويتا زحزوو مخنيات كويني مسيل اتمخنيات زخونا خاء نزرب بحونا يكونن بسقاون ناي قليانت واقازي أكل نسالا ساقر شي طويل انقفات كي مسأ أي ترفنيو اتبسروا عنقفات زمز جن ويلو إبلنا ناي جزع رسنا يخون ناي زخون عنقفات كنكون كي نخون كنتنكا كمز قبع ناي كابز تمهرتي إذا مس قويتاننا وعلى مس هوارياتنا وعلى ينزي صراحة صريحين اكزابير نقول تمرت سلا ذهب اتوم كحزوا زمسو وزيو ابدغص انيحو نمن تدليل لهم ملو نساتهم نإيسوس نازراوي إنا دلينا مسبلو أنا إبلوم أنا مسبلوم عند حرحيروم ندحريت صح لهم ودقيم أزي مأنت خين تأف مأنت خين مأنتي كنسح إجزابير ذهبنا تأمرتي إيو سلازي أتوم زستوعلها أنا تزخنا ملك تريوم كالتفهم يملشوا نابنت أبا ملك نقص قرار أبا دينا سارا سبعة يبلاني لو قال نجار مس حسبه إجزابير ملكة مسار أيوجن قلتي فيه تمليسين سلازي صحي لهم مسودقو تنبيت زفلتو صحفات زودك يوم أنا مسبلهم زخونا نجار كي تنكفهم يوم ندحريت ودي قومي سلازي انتهي قبرو خمزلو نخنسحو نخملسو عبيت امرتي إيهبوامي جن أيستوعلون زابير زستوعل أمره هبنا عند جنات السيوم مستسو نمن تدليل لهم إلى حديثهم نإيسوس نتنازراتاوي إنا أنا أكوي لكم سلازنا عايث دليل تهونكم زوم دك أما زامرتو يخيدو حدقهم عبتنبيت بجكات ود طفقات حدا كويت فأخون زبل سلازنا بره بجكات يهودا بعلو مسأتهم زتسأنبره نخال دك أما زامرتو جن أحلفو أيهابو من سلازي يخيدو حدقهم مسبلهم نعحيزهم لدك أما زامرتو حدي قمومي أرستنان تايا سيفها ناب سفرو توي بيتروس بسمعيت يسعبو سلازنا بره نقويتاخ حزوه مسرعيه نقويتاخ زريلو فتينو نقويتا كزريلو فتينو زابير زستوعلو أمرها بنا نحق نتابق زلنا ندا مسلنا نأمنت نتابق زلنا ندا مسلنا نهيمانوت نتابق زلنا ندا مسلنا بزح جزي كابت إزاز زابير وسع نسرحلو سرح بزحيل سلازي اتبجع علم زحلف كريستوس طبقة أيد ليوني زراي أيد ليوني نحنا تراي كي نتأف إمبر يسوع كريستوس نبيت خريستياني أب كوحي سرتالله دقيتات سيولك أحيل وانيوم ملي سلازي قويتاخ مهروم كله كلتا بالحزة السيف زلوك الأملاخ حزو إلوم محارت خوني مهيروم أمبر سيف العلم سبق قتلو أيكوناني سلازي انتاي غيرو بيتروس نتي جليا لك كهنات مالكو الزبهال
سيف العيلو بسيف إذنه قريصوه قويتان تايل وشعو سيف زلعلو زبالو كلهم بسيفي كماتي أممو سيفها نابسا قبؤو ملسوي እግዚአብሔር ዘስተውዕል ዑምሮ ይሃበና ዘይግባእ አካ ነገር እንተ ዳጌርካ ትብዓት ዝበሃል አይተረክብን ይሃል ስለዚህ እዝነ ሰብ ስለዚ ቆረፀ እዩ ኣብቲ ጉባኤ ንስኻ ምስኡ ነርካ ስል ምስተባህለ ኣነ ምስኡ ይነበርኩን እዚ ትብልዎ ዘለኹም ኣይፈልጦን ኢሉ ሽዕ ንሽዑ ከዓ ክሕድ ጀሚሩ ኢሉ እግዚአብሔር ዘስተውዕል ዑምሮ ይሃበና ሰይፍኻ ናብ ሰገብኡ ምለሶይ ኣብ ቁጥር 11 እግዚአብሔር ዘይከብረሉ ነገር ክንድርብዮ እግዚአብሔር ዘይከብረሉ ነገር እግዚአብሔር ዘይአዘዘና ነገር ንዓና ዝመስለና ክኸውን ንኽእል እዩ ጴጥሮስ ብናቱ ሓሳብ ንጎይታ ክዘርየሉ ይፈቲኑ ጎይታ ግን ብግልጽ ኢልዎ ብፍቓደ በጃ ዝሓልፍ ዘለኹ ዘራይ ነዘድርየን እንደዝኸውን ኣቦይ ኣእላፋት ዝኾኑ ማእላእኽቲ ምሰደደለይ ዘራይ ዘድልየን እንደዝኸውን ኣይሁድ ክሕዝኑ ኣይክእሉን እዮም ብፍቓደይ እንደዘይተሓዝ ነይረ ኣነ ክብሎም ከለኹ ኣብ ቅድመይ ጻሕ ኢሎም ንድሕሪት ክወድቁ ርኢኻዮም ኢኻ ስለዚ ሰይፍኻ ናብ ሰገብኡ ምለሶ ኢሉ ስለዚ እቲ ካብ እግዚአብሔር ዘርሕቐና ሓሜት ይኹን ካብ እግዚአብሔር ዘርሕቐና ትዕቢት ይኹን ካብ እግዚአብሔር ዘርሕቐና ስስዕቲ ይኹን ካብ እግዚአብሔር ዘርሕቐና ሓሶት ይኹን ኩሉ ነገር ቆሪጽና ክንድርብዮ ምእንቲ በጴጥሮስ ገይሩ ሕጅውን ንዓና ሰይፍኹም ናብ ሰበገባኹም እትውዎ ናይ እግዚአብሔር ዘይኮነ መሳርሒ ናይ እግዚአብሔር ዘይኮነ ኩሉ ነገር ካብ እግዚአብሔር ዝፈልየና ንዓና ንድሕሪት ዝመልስ ስለ ዝኾነ ንሓስቦ ንዛረቦ ንገብሮ ንሕዞ ነረምስሶ ንረግጾ ንኸዶ ኩሉ ንኽብሪ ኣምላኽ ዲ ኣይኮነን ንዓይ ይጠቅም ዲ ይጎድእ نخالو السبات يتأكم دي قد إلنا حسيبنا هنقبرو من تيو قال أملاح كل سب نمسمع قلتف نمرأي قلتف ملسنا مهابقن مستوعل تخنو زبلنا مو يتن بيطروس تبهله لو مين عنا يبهلنا له أبزع معلتي قويتناز تبجول معلتي سيفهم نابس بقباهم يأتوا ويك نفسنا نمرمرمو زابير زي كبرلو نقر حتيات بعلو يزطبق دلي خايا يكون انزمس قدس بيت خريستيان حتيات سان فلطه تفصم حتيات عقم بمسان يفصم حتيات تدريخكا يفصم بفلاي جن بخفاءات زفصم حتيات املاح شلل ايبلوني سلازي خايو سغباهم سيفهم ناب سغفاهم ملسويل كله እግዚአብሔር زي كبرلو ነገር بعلهنا خنرحقو سلازي نخل بعلهنا خنقرصو سلازي نخل لب أملاخ داويد أمزمور 5 قصر 10 تنتايلو وأملاخ صوري لبي فتر اللي قنوع منفسك كاوشتي حدثي أقو حجزانا كدانا شركنا نبرتنا خنحاسبو نخيلنا لبنا زحاسب جن منفس قدوس تراي ونياتو بتم كحتز خون دزخون نيرو كابيتروس نلعلز تمك حسب أي نبرن ولدنا أسرو مثل الانتيام زبلو عبوي دراسي زبلو ومسلالو سسع كلاسي عبوي دراسي زي جهار سب وداقي يولو سلازي بعليك نسيه بعليك ابزك زنك الرحق يا إلنا كن رحق عين خلينا يطروس انت ايلو كلهم تخحدوها انا مساخا ازموت مبر انا اي حدمني انا اي تلمكاني انا اي كحدكاني اندابله يمكح نيرو كبرن زخر سميخون ويتانان مدحينان يس كريستوس كاني غيرو مساي ممات يترفكا درو حساب زنكو ثلاثه غزي خد كحدني خاين فصيما يكحدكاني سلازي تودقت اغاطيمو كغبرو زي غبو ነገር ناملاح كتابقلو ناملاح كزريلو خبل اذن سب مالت مالكو زبحال قريصو سلازي غويتا سيفها نابس غباها ملس اذن ملخت لومي شعون بيتروس يحجكن نعنا ايه እግዚአብሔር زي كبرلو ነገር አብልሳና እግዚአብሔር زي كبرلو ነገር አብኢድና እግዚአብሔር زي كبرلو ነገር አብገዛና እግዚአብሔር زي كبرلو ነገር አመዛግብተና ከይሉ እግዚአብሔር ነዝ خለብመና ምስልባ አምላኽ ዳዊት ኮይና ወአምላኽ ጾሪ ልብ ፍጠረለይ ቅኑዕ መንፈስካ አውሽተ ይሐድስ ካብ ቅድም ገጽ ካይ ተደርብየኒ ቅዱስ መንፈስካ ይተግድፈኒ ሓጎስ መድሓንካ ምለሰለይ ወአምላኽ
صوري لبي فترلي كبرن زخرسوم يخون تجزابير زي كبر له كل نجار أرحقنا خندر بيوم عندي صقّا منفس قدوس حيلن تبابن مستوعلن هابنا نتيق دس بيت خريستيان تهبوا ملختي سنيلكم سلسمعكم وبتقبروا صلوات كله جزابير اسمعكم سلقالاتو جزابير استمسكنا يخون بسمع ومنفس قدوس ومنفس قدوس مسغانا يخونو مدحاني كريستو مدحاني كريست بسم قدوس سمكا بنصح لينا بنصح لينا أبزوريا مقدس نركبالونا نركبالونا لدت بيتلهم تمكت يوردانوس ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍስ ድሕነት ስጋ ነፍስ በጃ ኩሉ ዓለም ድሕነትና መስዋዕት ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻካ ብሰማይ ብምድሪ بسماي بمدري امنتنا نمصنع بالخاردانا بالخاردانا منفس كابملا بارقوباينا بارقوباينا وهابي ودن ጸጋ ጸጋ አሜን ሃሌሉያ አልፋ በኦሜጋ አልፋ በኦሜጋ ወመኖ መሐሪ ዘከማከ ወመኖ መሐሪ ዘከማከ ወኩሉ ይሴፎ ኪያከ ወኩሉ ይሴፎ ኪያከ ወኩሉ ይሴፎ ኪያከ ወኩሉ ይሴፎ ኪያከ ናሎ መሐሪ ናሎ መሐሪ አንሁ ድማ ይጽብናዓኻ ኩልሁ ድማ ይጽብናዓኻ ኩልሁ يصبناها كل دما يصبناها انت يالو سازيت خلو انت يالو باخا زيكون عسى تحقي سانا انت يالو سازيت خلو انت يالو باخا زيكون عسى تحقي سانا اي تمني تبلع سينا ما نعزورد عم يسوي عمينا اي تمني تبلع سينا ما نعزورد
ያንገሱት አሚነ መናሎ መሐሪ ከማኻ መናሎ መሐሪ ከማኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ አጭነቕኔን መውፅእ ስኢነ ባሕሪ ዝመቅል የሱሰይ አሚነ አጭነቕኔ መውፅእ ስኢነ ባሕሪ ዝመቅል የሱሰይ አሚነ መናሎ መሐሪ ከማኻ መናሎ መሐሪ ከማኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ መድኃኔዓለም አድሒኑና ብዘይሕሰቓሉ መድኃኔዓለም አድሒኑና ብዘይሕሰቓሉ ደስ ይበለና ደስ ይበለና ዕምል በሉ ዕልል በሉ አድሒኑና ብዘይሕሰቓሉ ደስ ይበለና ደስ ይበለና ዕልል በሉ ዕልል በሉ አድሒኑና ብዘይሕሰቓሉ መድኃኔዓለም አድሒኑና ብዘይሕሰቓሉ መድኃኔዓለም አድሒኑና ብዘይሕሰቓሉ ደስ ይበለና ደስ ይበለና ዕልል በሉ ዕልል በሉ አድሒኑና ብዘይሕሰቓሉ ደስ ይበለና ደስ ይበለና ዕልል በሉ ዕልል በሉ አድሒኑና ብዘይሕሰቓሉ መድኃኔዓለም አድሒኑና ብዘይሕሰቓሉ መድኃኔዓለም አድሒኑና ብዘይሕሰቓሉ ደስ ይበለና ደስ ይበለና ዕልል በሉ ዕልል በሉ አድሒኑና ብዘይሕሰቓሉ ደስ ይበለና ደስ ይበለና ዕልል በሉ ዕልል በሉ አድሒኑና ብዘይሕሰቓሉ እግዚአብሔር ዓበይ ግብሪ ገበረልና ገበረልና እግዚአብሔር ዓበይ ግብሪ ገበረልና ገበረልና ንሕና ወንታሓጒስና ንሕና ወንታሓጒስና ታሓጒስና ንሕና ወንታሓጒስና ንሕና ወንታሓጒስና ታሓጒስና እግዚአብሔር ዓበይ ግብሪ ገበረልና ገበረልና እግዚአብሔር ዓበይ ግብሪ ገበረልና ገበረልና ንሕና ወንታሓጒስና ንሕና ወንታሓጒስና ታሓጒስና ንሕና ወንታሓጒስና ንሕና ወንታሓጒስና ታሓጒስና እግዚአብሔር ዓበይ ግብሪ ገበረልና
قبللنا እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ናብ ኣምላኽ የማዕቆባ ኣይዳውይ የልዕልና ባኻ ካብ ምቕማጠይ ተንሲ ኣብ ቅድሜኻ ተደፊ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍስ ናብ ኣምላኽ የማዕቆባ ኣይዳውይ የልዕልና ባኻ ካብ ምቕማጠይ ተንሲ ኣብ ቅድሜኻ ተደፊ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍስ ናብ ኣምላኽ የማዕቆባ ኣይዳውይ የልዕልና ባኻ ካብ ምቕማጠይ ተንሲ ኣብ ቅድሜኻ ተደፊ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ራይ ክብርን ምስጋናን እግዚአብሔር ኣምላኽና ይኹን ከመይ ውዒልኩም ከመይ ቀኒኹም እግዚአብሔር ኣምላኽና ዝተመስገነ ይኹን እቶም ኣብ ዝተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ምሳና ካብ ወጋሕታ ክሳብ ሕጂ ዝጸናሕኹም ኣቦታት ኣዴታት ኣሕዋት ኣሓት ኣብዘ ዘለኹሞ ሰላም እግዚአብሔር ንዓኻትኩም ይኹን ደቀና መዘምራን ድማ ዝማሬ መላእኽቲ የስምዓልና ክዝምርሉ የንብርኩም ምስ ኣምላኽ ጀሚርኩም ምስ ኣምላኽ ህይወትኩም ክትውድኡ ድማ ኣምላኽ ጽላሉ የውድቐልኩም ኣቦና ኣበይ መርጌታ ቃለ ህይወት የስምዓልና ከምቲ ዝሰማዕናዮ ክንነብር ድማ እግዚአብሔር እንኹልና ይርዳአና ሰይፍኻ ናብ ሰፈሩ ምለሶ ዝብል ኣርእስቲኦም ኣቦና ምሂሮምና እሞ እቲ ሰይፊ ጴጥሮስ ዝተጠቐመሉ ንክርስቶስ ኣይጠቅም ንጴጥሮስ እውን ኣይጠቅም ስለ ዝኾነ እዩ ናብ ሰፈሩ የእትዎ ኢልዎ እሞ ንሕና ድማ ከምቲ በቦና ዝተመሃርናዮ ክርስቶስ ዘይከብረሉ ንሕና ድማ ዘይንጥቀመሉ ካብ ውሽጥና ቆሪፅና ክንድርብዮ እግዚአብሔር ንኹልና ይርዳአና እግዚአብሔር ኣምላኽና በብግዚኡ ምህረና በብግዚኡ ምዕደና በብግዚኡ ድማ ይጽዋዓና ኣሎሞ ተማዒዳ ትምለስ ነፍሲ ተማሂራ ፈሊጣ ድማ ንኣምላኽ እትፈልጥ ነፍሲ ንኹልና ይሃበና ኣብ መዝሙርና እግዚአብሔር ዓብ ግብሪ ገበረልና ንሕና እውን ተሓጐስና ኢልና ዘሚርና ምኽንያቱ ናይ ዓለም ሓጐስ ይውዕል ኣይሓድርን ይሓድር ኣይውዕልን ናይ ኣምላኽ ሓጐስ ግና ነባሪ ሓጐስ እሞ እግዚአብሔር ዓብ ግብሪ ገበረልና ንሕና እውን ተሓጐስና እግዚአብሔር ዓብ ግብሪ ስለ ዝገበረልና ተሓጒስና ኢና ዘሚርና ሓንቲ ኣዴናን ሓፍትናን በዚ ዕለት እዚ ናብ ቅዱስ ስጉኡን ክቡር ደሙን ስለ ዝቐረበት ኢና እግዚአብሔር ዓብ ግብሪ ገርካ ይሕጒሽካና ኢኻ ኢልና ንኣምላኽና ከነመስግኖ ድጸናሕና ኣብዚ ንሕና ንሕጐስ ከምቲ ኣብ ቃል ኣምላኽ ዝብለና ድማ
بحادة زنسح بحانتي نفسي أب سماي دما أجزي أبيهر مسمى أختي يحقوس كم زتبهله قدفت أفيء زنبرة سبنا بأملاك متسخلو أفيء زنبرة نبرت كركب كلون يحقوسك إمو نتا قدس سجون كبر دم تقبلكي أدن حفتن زيابيهر نعدمه نتعنا نحقوس قبرلكي نبرة حاتياتكي زحلفة دم سيسو ترفي واتكدما نقدسنا يقبرلكي اتهم زي قربنا زلنا دما إذا ما أدي نقول ليه سفلالي يخدم سفلالي يخصوع خاليو مدهاني علم قل نقول ليه يتصوع كلنا عدماتنا كلنا دما تصوعاتنا كلنا دما أبت سماء ومرعى أما نقص سماي كنت ساتف سلازدلين نأيو نقول لنا سجاي بلعو دمي زستيو إلو أملاخنا زصوعنا زلمو اتهم زي قربنا زلنا صباحناتنا أيكونتن بزعبات صباح خلت زربالو كريستوس انتايلو بزعبات صباح بزعبات صباح أي تمكح ناي صباح كفاتا يا أخلا إلو مخنياتو طبعاً سلوم دما أما صحف مساليم عرف أسران شوعتن قصر حدا صباح تخونو أي تفلتني خمو بزعبات صباح أي تمكح كنده كله توقح موليتي كم زخ قبريلنا نفكر نحضر هنا زي نحضر زي نفلت نقبر حجينا نقبره أمو أملاخنا نتذهبنا ساعة معلتن نتقملو مخنياتو أبقر ما أملاخ تتصنح مسيل نزبها النقر يلن أمو ناي بحق بحلفي على تمدهاني علم على تورحك نخبر كلنا اتي أب مسكال زنت أبدمو اتي أب مسكال دما بجغراف بحلنجي زتملت أسقو نمانيو نعنايو أما بجخاتكم اتهم زي قربنا زلنا نقرب أبتدولينا ساعات أبتدولينا معلتي قالونا نابك زي أبيهر تقريب كادما زي كأل نجر ولا حد يلن مخنياتو سيطان كي قربنا خلنا كما يقر كاسخا تقرب سخا زي بقع من كل بقع كما يجمير كا بقعات كوينا يكوننا نوسد زلنا صدقانات كوينا يكوننا نوسد زلنا تايدا أخاب أملاخ بقعات كاب أملاخ دما صدقي كنركب إلنا إنامبر قدف صدقنا بقدف حاتيات ناسي صدقنا وننتقلو إساياس صيوق تركي إلو صدقنا صيوق ترك تغوينسي حاتياتنا دا أنت إخمسل أمو سلخل جابير أملاخنا مسقانا يبصحيو كلتا زحممو بصول الزكورنا زبولنا اللومو سيجا مريم يسيفلنا بصولت نعتاتهم ذكرنا مدبنا كنعصينا سلخل جابير مسقانا يبصحيو كلكم دما نشرحكم كل وانينكم قديفكم أبزو قدس وتو ترخبكم عبوتات عديتات أحوات جابير حسبكم يهابكم نزمت صور حدما كم زلنا قدس وتو خنو على دما جابير نزمت صور حي يقبلنا سلخل جابير مسقانا يبصحيو بصولت كنعصو كلنا حنساب حاف نبل سناي لكمو سناي لكمو سناي لكمو أباق عمريتو لكريستوس بلايكمو
ጸገብክሞ ሰተይክሞ ወረወይክሞ በሰላም እትው ውስተ አብያትክሙ እግዚአብሔር የሃሉ ምስለ ኩልክሙ። ቅዱስ እግዚአብሔር አምላኽና ስለ ኩሉ ተመስገን። አሜን። ከካብ ቤትና ምውፃእና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኻሞ ካብዚ ምውፃእና ናብ ቤትና ምኻድና ድማ ሰላም ግበረልና። ኣብ መገዲ ብዙሕ ንርኢ ኢና፣ ብዙሕ ንሰምዕ ኢና። እቲ ንሪኦ እሱ ከጋጥሞም ኢሎም ኣይኮኑን ካብ ገዝኦም ወፂኦም እንታይ ደኣ ገለ ናብ ስርሖም ክኸዱ ገለ ካብ ስርሖም ንገዛ ክምለሱ ብዙሕ ሓደጋ ኢና ንርኢ እሞ ንሕና እውን ኣምላኽና ከምቲ ናብዚ ናብ ቤትካ ምምፃእና ሰላምን ድሓንን ዝገበርካልና ናብ ቤትና ምኻድና ድማ ሰላምን ድሓንን ግበረልና። ብቅድሜና መሪሕኻ ብድሕሬና ኸብኪብካ ብየማነ ጸጋምና ጋሪድካ ካብ ኩሉ ሓልወና። ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ከም ቃልካ ሓጢኣትና ደምሲሱ ኣስማትና ኣብ መጽሓፍ ሕይወት ዘጽሕፍ መወዳእታና ድማ ዘጸብቕ ግበረልና። ንኹልና ዓዲምካና ንኹልና ጸዊዕኻና ኢኻ እሞ ስኻ ተዳሎ ኣምላኽ ኣይኮንካን እሞ ዕድሜኻ ኣኽቢርና ኩልና እቶም ዘይቀረብና ክንቀርብ ድማ ሓይሊ ሃበና። ኣብ ቤት ኣምላኽ ኣብ ቤትካ ክንዲዚ ዓመት ተመላሊሰን እንዴልና እሱ ውሕስ ኣይኮነናን እዩ። ንቅድሚት ተቐደምና ትብለና ተገበርና ኣብቲ ኣብ ቤተ ክርስቲያንካ ዝፍጸም ምስጢራት ድማ እንተተኻፈልና ኢና ናትካ ንኸውን እሞ ሕጂ እውን እግዚአብሔር ኣምላኽና ሓይሊ ሃበና። ነቲ እንድሕሪ ዝመልሰና ዲያብሎስ ትሕቲ መዓሙቕ የእትወልና። ቅዱስ እግዚአብሔር ኣምላኽና እዚ ዕለት እዚ ንዓና ዓብ ዕለት እዩ። ስኻ መድህን ዓለም ተጸዋዕኻሉ ንሕና ድማ ካብ ዲያብሎስ ሓራ ዝወፃእናሉ ዲያብሎስ ኣብ መስቀል ኮንካ ዝቐጥቀጥካሉ ንዓና ድማ ሓራ ዘውፃኻሉ እሞ ክብርን ምስጋናን ንዓኻ ይኹን። ሓርነትና ፈሊጥና بحرنت مبرنا بارنت حاتيات كين ودق نسخار دعنا زبيت زي تهانيس اللمو نحنا دما بقالكا تهانيسنا تساتفتينا كل مسئرات كنكون نسخار دعنا نعلم سلام نزازل لنا يهاجر سلام نهاجرنا نهزبنا نقرابتنا من قنا سلام هبنا زي أب هاجر سودان أبتفعل عليه قرنات علم زلو وقن ورا وقن دما اسخاقرر يأكل بلنا أب حمام زلو أسماتهم نفلتهم زي نفلتهم تما أسماتهم نفلتهم يسيف سجى مريم أسماتهم نحنا زي نفلتهم نسخاقنا نقول لهم تفلتهم يخمو كم حدا سبقر كاتفوسهم تخلي خمو نقول لهم حمامات بصحيهم نقول لهم حزنانات أنا نعيم قدس جابير أملاخنا بسجاب نمسي تعسيرهم زلو فتحلنا تأميم زلو نسألنا أبصابان زلوا دما مسرف ترلهم زحات اللو زعلم قفح غلات صوبتهم برهان كله زلمتهم نسألماتهم برهان نسأبهم دما مسرها خنهم نعنا دما إزيابير أملاخنا أبطعوم أبصبق لنا مو نتذلنا يطعوم نصبق نعخان نمسكن له كبر نهبلو قبرلنا زولدنا أيام كلهم أوداتهم أولدهم عبيتهم نعيشتهم بارخلنا نعخا زخون قبرلنا نعخا زي كون أيتهابنا وفي رمز اللو دحان يأتولنا قشوم زلو دما دحان ملسلنا قدس جابير أملاخنا نفساتها أكبر تقائماتك تأمار نفس كلهم سماعتها تإرترانا نفس عرفتها بلنا كم تنهواري الزمهار كيوم أبسمايات تنبر ربنا نبلنا نسوعك لنا سمكاي قدس من قصتها تمسا فاركا خمتها بسمايكم دما مدري يخون إعلات انجرانا لما هبلنا احنا نزبدلنا بدلهم كم زحدقنا لهم بدلنا أو سنان دقلنا
كاب كفو أدحنا نامبيرا فتناي تتونا من قسن حيلن كبر نزل عالمنا تكاي ما أمين أوجدت يا مريم بناي قدس جبريل ملاك سلامتا سلام لك اللهو بحلنا خدن قليخي سجاخون دنقليخي عدي جابير طبعات قويتا سراوي سلام لك اللهو نسخي خابان السبرختي خي فركر سخون برغيو أومل تتسقى جابير مساقيو أوفسيت دسي بالكي حتياتنا خسر يلنا نفتو ودخ يسوس كرساس من تانا محرات لمن لنا أمين